ድሓን ካምለ ሰለይ ብፈቃደኛ መንፈስ እውን ደግፈኒ መገድኻን ምህረስ ክምሮም እየ ሓጥኣን ናባኻ ክምለሱ እዮም ወኣምላኽ ኣምላኽ ምድሓነይ ካብ ዕዳደም ኣናግፈኒ ልሳነይን ጽድቅኻ እልል ክትብለሉ እያ ጎይታዬ ኣፈይ ምስጋና ክነግርስ ከናፍረይ ክፈት መስዋዕቲ ባየብለካኒ ተዘይኮነስ መቕረብ ኩልካ ነረ መስዋዕቲ መራራይቱ በጎኒ ኢኻ እሞ መስዋዕቲ ኣምላኽ ስውር መንፈስ እዩ ወኣምላኽ ንስውርን ቁጥቁጥን ልባይቱ ንቆኒ ኢኻ ንጽዮም ፀጋኻ ሰናይ ግበረላ መካትያት ኢየሩሳሌም ንደቕ ሽዕብ መስዋዕት ጽድቂ ብዝሓሪ መስዋዕቲ ብምሉእ መስዋዕቲ ባክብለካ እዩ ሽውዓን መሰዊዕ ኢኻ ኣራሑ ከቕርብልካ እዮም ሃሌሉያ ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ቀርበሉ ሓጢኣተይ ክሓድገለይ ከዓ እልምኖ አሜን። አቤ መርጌታ መዝሙር ዳዊት መበል 130 ክትጽልዩልና ሓውና ዶክተር ጽጋብ መዝሙር ዳዊት መበል 131 ክትጽልየልና ሓውና ዮሴፍ መዝሙር ዳዊት 132 ክትጽልየልና ኣነ መዝሙር ዳዊት መበል 133 ክትጽልየ ማማ ተርሓሳስ መላሽ መዝሙር ዳዊት 134 ክትጽልይልና ማማ ረዘነት መዝሙር ዳዊት መበል 137 ክትጽልይልና አቦና አባ ቆሞስ መዝሙር ዳዊት መበል 138 ክትጽልይልና አቦና አቦይ መልአከ ሰላም መዝሙር ዳዊት መበል 141 ክትጽልይልና አቦና አቦይ መርጌታ መዝሙር ዳዊት መበል 142 ክትጽልይልና ሓውና ዶክተር ጽጋብ መዝሙር ዳዊት መበል 146 ክትጽልየልና ሓውና አቶ ዮሴፍ መዝሙር ዳዊት መበል 147 ክትጽልየልና ማማ ተርሓስ መዝሙር ዳዊት መበል 148 ዓዊልከ ክትጽልይልና ዲያቆን ወደይ ከመይ ውዒልኩም ኩልኩም ስድራ ቤት መድህን ዓለም ኣይረኣኸኒ ኸናተ ይመስለኒ እሞን ማማ ተርሓስ ስለ ዝሃብክዋ እዛ መበል 148 ማማ በረይ ክትጽልይልና ሕረሽ ሬታ ኣይረኣኽዋን ጽኒሕ ሕረ ድሓን ፀገም የብሉ እሞሳ ክጅምር ኣነ እዋ መበል 148 ሕረይ ብስም ኣብን ወልድን መንፈስ ቅዱስን ሓደ ኣምላክ ኣሜን أو أولا دي أبزي ولا أبزي لما مزمور 148 هللويا هللويا እግዚአብሔር ካብ ሰማያት አመስግንዎ ኣብ ኣርያም አመስግንዎ ኩልኩም መላእክቱ አመስግንዎ ብዘለኩም ሰራዊት አመስግንዎ ኣትን ፀሓይን ወርሕን አመስግንዎ ኣትን ብርሃት ከዋክብቲ አመስግንዎ ኣቱም ናይ ሰማያትን ኣብ ልዕሊ ሰማያት ዘለኹም ማያትን አመስግንዎ ንሱ ኣዝዩ ተፈጢሮም እዮም እሞ ንስም እግዚአብሔር የመስግንዎ ንዘለዓለም ዓለም ኣቆሞም ዘይሓልፍ ሕጊ ከኣሃቦም ንእግዚአብሔር ካብ ምድሪ አመስግንዎ ኣቱም ገበላት ባሕርን ማዓሞቅ ኩልኩም ኣቱም ሓውን በረድን ኣሳሓይታን ግመን ቃሉ እተስልጥ ህቦብላን ኣቱም ኣኽራንን ጎረቤትን ኩልኩም ፈረይቲ ኣእዋምን ጽሕድታትን ኩልኩም ኣራዊትን ኩላትኩም እንስሳን ለመም እትብሉ ነፈርቲ ኣዕዋፍን ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረቲ ምድርን ኣጎበዝን ጎራዙትን ኣህዛብ መሳፍንቲ ኩላትኩም ፈረትን ምድርን ኣጎባዝ ጎራዙት ዓበይቲ ምስ ናእሽቱ ስሙ በይኑ ልዑል እዩ ግርማው ኣብ ልዕሊ ሰማይን ምድርን እዩ እሞ ንስም እግዚአብሔር የመስግንዎ ንህዝቡ እውን ቀርኒ ኣልዓለ ስለ ኩሎም ቅዱሳኑ ደቂ እስራኤል እቲ ዝቀርቦ ህዝቢ የመስግኑ ኣሎ ሃሌሉያ ሃሌሉያ አሜን ሃሌሉያ አሜን ከልህይወት ክብላዴ ዲያቆን ሃዊ ወላ ነቢ ባይዳሓን ኣብ ኔክስት እሺ ቅዱስ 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 ወንጌል መምህርና ሉቃስ ካብ ዝፀሓፎ በረኸት ጸሎቱ ምስ ኩልና ህዝበ ክርስቲያን ይኹን እነሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ ዝጻድቕ ንኣምላኽ ዝፈርሕ ምጽንና እስራኤል እውን ዝጽበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚአብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቕደስ መጸ ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብርሉ ምስ ኣተው
ስምዖን ድማ ኣብ ኢዱ ሓቆፎ ንኣምላኹን ከምዚ እናበለ ኣመስገነ። ኦ ጎይታይ ነቲ ንኣሕዛብ ምግላፅ ብርሃን ንህዝብኻ እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኸዮ ምድሓንካ ኣዒንተይ ካብ ራእያስ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን። ኦ ክርስቶስ ኣምላኽና ምሴር ኣቦኻን መንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም ንሰግደልካ ኣለና ኣሜን። ማማ ትርሓስ እንሆ ኣብ ቅድሚ እቲ ኹኑዕ ፈራዲ ክቀውም ተዳልየ ኣለኹ ክትፅልይ ኢልና ኣረፍ ፍቃድ ይኹን። እንሆ ኣብ ቅድሚ እቲ ቁኑዕ ፈራዲ ክቀውም ተዳልየ ኣለኹ። እቲ ኣብ ጌጋይ ዝሓለፈ እቲ ኣብ ምግጋይ ዝሓለፈ ዕድመ ንኹነነ ንፍርድን ውቁዕ ስለዝኾነ ብብዝሒ ሓጢኣተይ ርዕድን ቅጥቀጥን ኣለኹ። ግን ከነፍሰይ ገና ኣብ መሬት ትነብሪ ካብ ሃለኹ ዝተነስሒ ምክንያቱ መሬት ኣብ መቃብር ኣይወድሶን እዩ። ኣብ ሞት ከኣዝክሮ የልቦን ኣብ ገሃነም ዘመስክኖ የልቦን እሞ ካብ ድቃስ ተኪት ተንስኺ ናብ መድሕኒኺ ተነስሒ ኦ ኣምላኽ መሓረንን ኣድሕነንን ናበልኪ ተማሕፀኒ ስብሃት ለኣብ ስብሃት ለወልድ ወመንፈስ ቅዱስ ኣሜን። ማማ ረዘነት መዋዕል ሰብ ዘይውዳእ እሺ ከመይ ውዒልኩም? መዋዕል ሰብ ዘይውዳእ እዚ ዓለም እዚ ከዓ ንዘለኣለም ዝነብር እንተዝኸውን ሲ ነፍሰይ ንፁር ዝኾነ ምክንያት ንሃለወኪ ነይሩ። ግንከ እቲ ፅዩፍ ዝኾነ ተግባርክን እቲ ሕማቕ እከይን ኣብ ቅድሚ እቲ ሓቀኛ ምስቕላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልተኛን ከዳዕን ስጋኺ ከለኺ እንታይ እዩ እቲ ትህብዮ መልሲ? ኦ ክርስቶስ ኣምላኸይ በቲ ኣዝዩ ዘፈርሕ ፍርድኻ ስንብድ ነቲ ዘለኣለማዊ ፍርድኻ እንብርከኽ በቲ መለኮታዊ ነፀብራቃዊ ብርሃንካ እንቀጥቅጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ሂወተይ እውን ዘይጉድስ ዝኾንኩ ናይቲ ተቐባል ቀረፅ ኣብነት ብምውሳድ ኣብ ልበይ እናወቃዕኹ ኦ ኣምላኸይ ኣነ ገበነኛ እየ እሞ በለለይ ይብላ ኣለኹ። ይዘኒ ወዘልፈኒ ወለዓለም ዓለም ኣሜን ኣሜን። ኣቡና ዶክተር ፅጋብ ኦ ንፅህቲ ድንግል ክትፅልየልና። ሰላም ከመይ ኣምሲኹም? እግዚአብሔር ይመስገን። ኦ ንፅህቲ ድንግል ናብ ባርኺ ትቕልጡፍ ፅላል ረድኤትኪ ዘርግሒ ነቲ ካብ ኣብ ሕልናይ ከም ማዕበል ዝገማጠል ክፉ ሓሳባት ካባይ ኣርሕቕዮ ነታ ሓመምቲ ነፍሰይ ብኾንትነት ኣዝዩ ሃላዋቷ ጠፊእዋ ኣሎ እሞ ናብ ጸሎትን ምንቕሓን ኣበግስ እያ። ምክንያቱ ንስኺ ከኣሊትን ምሕረት እትለምን ኣላይት ኣደን ኢኺ ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ ኣሜን። ኣቡና ዮሴፍ ኦ ጎይታ በዛ ለይቲ እዚኣ ንዓሞ በዚ ሓጢኣት ክንሓድር ሓለወና። ሰላም ከመይ ኣምሲኹም? እግዚአብሔር ይመስገን። ኦ ጎይታ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓለወና። ኦ ኣምላኽ ኣቦታትና ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ፣ ቅዱስ ስምካ እውን ዘለኣለም ክብሪ ዝመሮ እዩ ኣሜን። ኦ ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኾነልና። ኣዒንቲ ኩሉ ንዓኻ ይፅበያ ኣለዋ፣ ንስኻ ከዓ ኣብ እዋኑ ምግቢ ትህቦም። ኦ ኣምላኽና መድሓኒና ኦ ተስፋ ኩሉ ወሰናት ምድሪ ስምዓና። ኦ ጎይታ ንስኻ ኢኻ ካብ ዓለት እዚ ንዘለኣለም ተድሕነና ተዕቁበናን ኣሜን። ኦ ጎይታ ብሩኽ ኢኻ እሞ ፍርድኻ መሓረኒ። ኦ ጎይታ ሓቅነትካ ብሩኽ ኢኻ እሞ ክበርሃልካ ኣብርሃለይ። ኦ ጎይታ ምሕረትካ ንዘለኣለም ይነብር። ኦ ጎይታ ንዓይ ንተግባር ኢትካ ካብ ወለዶ ናብ ወለዶ መዕቆብየ ስለዝኾንካ ኣይትንፀገኒ። ኦ ጎይታ ንዓኻ በዲለ እየ እሞ መሓረኒ፣ ነፍሰይ ኣድሕና እናበልኩ እፅልይ ኣለኹ። ኦ ጎይታ ኣባኻ ተወኪለ እየ እሞ ኣድሕነኒ፣ ፍቓድካ ክገብር ከዓ መሓረኒ። ንስኻ ኣምላኸይ ፈልፋሊ ሂወተይ ኢኻ፣ ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈጠሩኻ ክብርኻ ከዓ ናብቶም ዝፈልጡኻ
ክብርኻ ከዓ ቅኑዕ ልቢ ተወክፈሎ ብርሃን ሶሪ ንስኻ ኣምላኽ ፍልፍል ህይወተይ ኢኻ ብብርሃንካ ድማ ኢና ብርሃን ንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቅኑዓት ልቢ ትምፃእ ፀጋን በክረትን ምስጋና ብሓቂ ናትካ እዩ او قدمي عالم زنبر كان زلعالم تنبر زلخان أبون ودن منفس قدسن نعاها مسجانان وداسن جرمان يقبع لومن كل ساعة نزل عالم آمين أول قويتا فأخام إيمانن نسم كام زمارن سنة يومو محرتك أب تصبح حكنتك دما ليتي أزنتو هاليلويا آمين هاليلويا ممر تمنيت وداسي سلس قدوس እሺ ከመይ ሲሆን እግዚአብሔር ይመስገን ውዳሴ ስሉስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወለደ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ምውታት ትንሣኤ ምስጋና ናብ ሰማያት ዝዓረገ ኣብ የማነ ብኡ ዝተቐመጠ ኣብ ሕያዋንን ምውታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና ምስጋና ንኣቦን ንወድን መንፈስ ቅዱስን ሎምን ኩሉ ሰዓት ንዘለኣለም ዓለምን ኣሜን። ከስተኻነት ምስግና በብለት ካብ ፈርድ ያቋሓም آمين وصلس قدس محرنا وسلس قدوس محرنا وسلس قدوس محرنا وسلس قدوس محرنا وقويتا حتياتنا حدقلنا وقويتا بدلنا يتصبلنا وقويتا بسانا يقرب لنا وقويتا نحمات وغابت حيام ومن تتقدسهم كالكافة والسم وقويتا نتمزمتو مبوتاتنا ناديتاتنا نحواتنا نحاتنا كأنا بسم عرف وغاب حتيات نزخون كاقويتا محرنا وغاب حتيات نزخون كاقويتا ردأنا لما أنا أتقبل لنا كبر المسجانا بفصل معرقن قدسنا نعخا يقبأ أمين أقويتا محرنا أقويتا محرنا أقويتا بارقنا أقويتا بقعات كبرنا مسجانا خمزيلنا خنسلب سمايات نبر أبونا سمكاي قدس من قصة تمسا فقد كابتا بسمايكم إدما أمتريكم يعلت مقبنا لما حبنا نحنا نزبدلنا بدلمكم زحرقنا لهم بدلنا نعسانا ندقلنا كاب كفاد احنا ننبر فتنا يتأتونا من قصة حيلن كبر نزل عالمنا تكايما أمين وزتي يا مريم بنا قدس جبريل ملا سلام تا سلام لك لخو حلنا خدن قليخي يسقا خون دنقلي خاد إيجابية تبعات قويتا سراوي سلام لك لخو نسوكا نسبرغتيخي فركر سغون برغي وملتس أقا إيجابية مساقي وفست دس بالكي عطياتنا سريلنا نفت ودغ إيسوس كرسوس منتانا محرات لمن لنا آمين آمين ماما بري مسجانا نقدس دنقل مريم مسكانا نقدس دنقل مريم وقدس ملئت ጸጋ كل ጊዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና ወቅድስት ድንግል ማርያም ወላዲት ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘከርና ኣሜን آمين قالوا تسمعنا ኣሜን ኣሜን أما رزنت مأتو صلاة ሃይማኖት መእተዊ ጸሎት ሃይማኖት ወወዲ ሓቀኛ ብርሃን ነኽብረኪ ወቅድስ ድንግል ወላዲት ኣምላኽ መድህን ዓለም ስለ ዝወለድክልናን መጺኻን ነፍስና ስለ ዘድሓንና ነመስግነኪ ወጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሃዋርያት ሞገሶም ንሰማዕታት ኣኽሊሎም ንጻድቃናት ዕልልቶም ንቤተ ክርስቲያን ጽንዓት ንሓጣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን ወጎይታ መሓረና ወጎይታ መሓረና ወጎይታ ባርኸና ኣሜን آمين
أبي مرقيتان ሃይማኖት ጸሎት هاي ቃለ ህይወት የስማዓልና ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስ እህሉ ብዝኾነ ወልደ ኣብ ዋህድ እውን ንኣምን ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ኣምላኽ ዝተወልደ እምበር ፍጡር ዘይኮነ በመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታት ተፈልዩ ተንስአ ብኽብሪ ናብ ሰማይ ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ ንመንግስቱ እውን መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ ኢልዕል ኩሉ ናይ ሃዋርያት ጉባኤ ዝኾነት ብሓንቲ ቅድስቲ ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት እውን ንኣምን ትንሣኤ ሙታንን ንዘለዓለም ዓለም ዝመጽእ ህይወት ተስፋ ንገብር ኣሜን ስለ ቃላቱ እግዚኣብሔር ዝተመስገነ ይኹን ጎይታ ጸሎትና ሰሚዕካ ኃጢአትና ሓደገልና ክሪያላይሶን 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 ሓፍትና ሉላ ቅዱስ ቅዱስ ሓረሽ ከመይ ውዒልኩም ኩላኩም ዝበተስቲ መድኃኒዓለም ይስማዕ ኣሎ እወ እግዚአብሔር ይመስገን አሜን ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብሪ ብልክስን ሙልአት እየን ኦ ንኩሉ እትኽእል እግዚአብሔር ኣቦ መሓረና ኦ ጎይታ ሰራዊት ኣምላኽ ሓይልታት ምሳና ሁን ምክንያቱ ኣብ ግዜ ሽግርናን ጭንቅናን ብዘይካኻ ረድአይ የብልናን ኦ ኣምላኽ ኣቦና ኣባና ሕደር ንበደልና የቕሬታን ምሕረትን ግበረልና እቲ ብድሌትናን ብዘይድሌትናን ዝገበርናዮ እቲ ብፍልጠትን ብዘይፍልጠትን ዝሰራሕናዮ ስውርን ግሁድን ዝኾነ ሓጢአትና ምእንቲ እቲ ኣብ ልዕለና ዝስመ ቅዱስ ስምካ ኢልካ ኦ ጎይታ የቕረበለልና ኦ ጎይታ ከም ምሕረትካ ዳኣ እምበር ከም በደልና ኣይኹን ኦ ጎይታ ብቕዓት ግበረና ከምዚ ንህንፅሊ በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ
وأعقوبك عبسنا مكامم رتك أملاكنا وعقوبك مبسانه وقويتا بقعات ورنا مسكانا غمزيلنا خنسقلب سمايات تنبر أبونا سمكاي قدس منقصتها تمسها فأركام تعب سمايكم دمان دريكم نعلت مقبنا لما هبنا نحن زبدلنا بدلنكم زحرقنا لهم بدلنا نعوسانا دقلنا كبفار احنا ننبر فتنا يتأتونا من قسن حيلن كبرن نزل علامنا كإما أمين أوزت يا مريم بناي قدس جبريل ملا سلام تا سلام لكلهم حلنا خدن قلي خي بسقاخون دنقلي خد إجابير سواد كويتا سراوي سلام لكلهم نسخي كاب أنس برختي خي فركرس خم برخي وملتسقا جابير مساقي أوفس تدسبلك حتيات ناقصر يلنا نفت ودخ إيسوس كريسوس منتانا محرات لمن لنا آمين أين السحاس بلوت وقويتا بزا معلت زي أبكن ميخاب تقباركم بقال حسابكم بقولوا واساتنا زحات أنا صغار فرعون ما بقر سبن سلازقونك انت تقدسهم كالكا تعرقنا نحدقلنا واملاخ سلامك نحضر سلامات بيتابنا مبزانا يدك أسق زينا خاب كل چنكت ناس أكبرنا كاب كل خفاتن كاب كل فتنا سلامك حلونا أنا سلام الأقال أخلنا سقام بريرا انت ما بقر سبزقنا حد ودخا وتنانا أملاخنا مدحنا يس كرسوس وتبون مسؤول كبرن وداسين قرمان زلوكا معاري خامس زغن وهيوت منفس قدسن بسقانا يقباك حج نزال علم علمين آمين أبونا أرنا محرت كاونا بزحنا وأمن بسوكف ساعات جزين أب سماين مدرن بخبر السجد الكا كريستوس ومن أملاكنا بعدنا وحد عقسم بزح محرتن سنة استملأ كاروهرهن نتوم أنا زقدام أيام حتياتني تاتون التمحر نحات ابن السحات مليسو بهوت كنبرن برموت وزيت دلي من تتصبيهم زلو تسفى سميات كروخبون كلهم نابدحنا تتعدم وقويتا أبزا ساعات زيانا بكل ساعاتات لمانونا تقبل هوتنا كان علنا تأزازات كاخن قبر مرحنا منفسنا قدس سقانا حساباتنا ننصه تمنيتنا ونسمر حمامنا فوس حتياتنا حدقلنا كاب كل خفاء حزن ساعات برد عنا بهلو انه امكن عقب بقدسان ملائكتها حلونا ناب وهدت امنات كان من رحم انتي نابت زي مرمرن زي وسن فلتات كاخن بصح عدلنا نسخا نزل عالم بروخي امين بقعات كبرنا بمسغانا خمزي لنا نصلي بسمايات تنبر ربنا عادة جيرانا لو محبنا نحن بدلنا بدلنكم بحرقنا لهم بدلنا بسلام لقلنا كاوك فادحنا نمبرا فتنة تتولنا من كسن حيلين كبر نزل على الناتكايم وامين وكسي مريم من قدس جبريل من سلام تسلام لك الله بحلنا خدن كليغي سكاكون دين كليغي خدك زي بتصوال كده سلام سكاك امين አራይ ስድራ እግዚአብሔር ስለዝነበረና ናይ ጸሎት ጊዜ ንኣምላኽና ክብረን ምስጋናን ይኹኖ ጸሎትና ሰሚዑ እግዚአብሔር ኣምላኽ ካብ ንሃ ሰማይ ምሕረቱ ይልኣኸልና እምበኣር ካብ ዝቐፂልና ሎሚ ከም ፍቓድ እግዚአብሔር መቐፀልታ ናይቲ ኩሉ ጊዜ ነፍሲ ወከፍ ሶሉስ እንሪኦ ትምህርቲ ንባብ ሃይማኖት ኣበው ክንቅፅል ኢና ንሎሚ እንሪኦ ድማ ሃይማኖት ኣበው ናይ ቅዱስ ኤራቅሊስ ምዕራፍ 49 ክፍሊ 11 ካብ ቁጥር 8 ኣትሒዝና ከነነብብ ኢና ከም ፍቓድ ኣምላኽ ኣብ ቁጥር 8 ዘለዋና መወከሲ እታ ቀዳመይቲ ነዊሕ ኢላያ ኣብ መርጌታ ከተንብቡልና ኢኹም ዘፍጥረት ምዕራፍ 19 ካብ 1 ክሳብ 38
እታ ካልአይቲ ካልኣይ ጴጥሮስ ምዕራፍ 2 ቁጥሪ 7 ቁጥሪ 8 ድማ ማማ ትርሓስ ከተንብብልና ኢኺ። ካልኣይ ጴጥሮስ ምዕራፍ 2 ካብ ቁጥሪ 7 ክሳብ ቁጥሪ 8 ንባብ ቁጥሪ 8 ነቲ ጻድቕ ሎጥ ምስ ረኣዮ ካብቶም ሕጉ ዝረስዑ ፈለዮ ኣብ ልዕሊተን 5 ኣህጉር ሓዊ ክትወርድ ከላ ከዓ ካብቶም ዝድምሰሱ ብምህዳም ኣድሓኖ ይብል። ዘፍጥረት 19 ካብ 1 ክሳብ 38 على هوت يسمعلنا وريد زفترات معرف 19 كاب 1 حساب 38 حاتيات سدومون غموران تونكلتا ملاخت دما مشيت ناب سدوم مسو لوط كا ابدغ سدوم تقميتو نبره لوط دما مسرعيوم كقبلوم تنس بغصو انا مدر تدفؤمو اتم غوتيتي بجاهم انه أبيت باريهم أجلسوا أبعد ما حضروا أجاركم تحسبوا أنجيكم تنسيكم كأمجدهم تخدوا بله نساتون جنا أيفالنان أبدا بابا إذا أنا حضر بلو نسخة أزيج الدبلهم هم نابو أجلسهم نابيت وأتو نسد ما كيش أسنكيتو ما أدي الدولة واللهم نساتهم بلعو جنا خير قصوا اللو دما سبتها تماس سبسدوم أقوازن أرجوتن بزلوت حزبي كاب كل شنخ مسيونة تابيت كبابا نلوت صويعم كا أزوم بليتي نابا خزاتو سبا تابي اللو من تخن فلتم سي نابا نامز أيوم بلو لود دما ناباتاتهم ناب أفدق وصه نتمع عصون بدحري وعصو بلوم كا أحواتي خمس زبالة خفو أي تقبرو النواس سبا إذا فلتا خلتا أوالد اللواني بجاهم حدقو نعاتن كوصالكم بهز بلكم قبروان زوم سبات زيوم قنا أبسلال نحسي أتيم يممو قلوكا أي تقبروهم بلوم نساتون قنا أغلس نيوبل بلو دما إذا حدا سدتين يخوينو زمسس دان يخوينو خفرد يدللو حجي قنا كاب نعاتهم زقدا دخنا فالكائنا بلو نتي سباي نلوت بحيلي قنسوو مع صخو صبرو دما قربو شعوتهم سبات أداو ماسليهم نلوت نباتاتهم نابيتا أتوو نتمعصو دما عصوو نتمع بابيت زنبورو سبات ناكابنا أشتو سبع بيتي أصرو أعرو ممو نتعاف دقا خرهبو إدخمو نبورو لوت كاب سدوم كم زوزه تتوم سب دما نلوت أبزغانا خاب ناتكادو علكا سبعي قال كان أودات كان أولد كان أبزا ختما زلونات كازبلا كلون كابزا وتازيا أوسع يوم نزا وتازيا خا شرح مرحوم أبكر مجزابير عبي سلزهونه اجزابير كأخنت فعلي أخنا إمو نحنا كنت فائنا بلو لود ما وسيونتهم نوالدو زأتو سبوت أوالدو اجزابير نزا ختما خط فائمو تنسو كابزا بوتازي أوسو ويلو تزاربهم اتوم سبات اتوم سبو توالدو قنا يوازا خمزلو مسيلو ترايوم اي حس الليم كقدد كولو دما اتوم ملاخت نلوت بعمس ازا ختما كي تتفسي سبيت خان زن عبز زلو اخلت اوالد كان تمالي كاتلعال الوم هو نسوغنا دنگوي زابير كن حفوس لزدلي توم سبات إدون إيد سبيتون إيد كلتي أنا والدن حزم أوسوه أوسعة ختما دما حدقوه كنا أنا وسعي مساوسوهم نفسها أدهن ندحرت قاس كاغلس أي تبل أبزل زقول دما دو أي تبل من تخي تتف نابخران أبيل كادحان بلو لوت جنا أي فالكان قويتاي إنه باريا خاب كرميخا مقوس رخيب بلو ننفسي بمدحان كاز قبر كالي محرت كادما عبي خايو أنا جنا اتخوفو أي كرخبنن كي موت اتخوفو كيركبنن كي موتن نابكرن بس هي خدحن أي كإلني بجاها أنها زخت مازي أنا بأن مهدام قربا يا نشتوخ يا نشتري كونتن وما نفسي بهوت من تخت نبرسي بجاها نابا خدحن حدا جنبلهم نسد ما نتات تزارب كل ختما
كي قلبتاس انه بزي نقر زون حراي لكاي ابقى خيبصحكا قال نقر تقبر ايك الان يمو قلتيف كان ابقى دحان بلو سلازي تاس سمتا ختما زوار تبهلت سدومن غوموران لوط اب زوار مساته ودما ابتا مدر صحاي برقت شعوق زابير كاب سماي اب لعل سدوم اب لعل غوموران كاب زابير دينن حاو نازنمه نزن كتماتات زين كلن والقول ابتن كتماتات نزنبرو كلهم نبقول مدرن قلبته سبيت لوط غنا ندحريت كتري جلس بلد حاولت تشوكا خنت ابراهام دما نصبحيتو نابتا ختما ابكن مغزابير دو يلولاز نبرو بوتا انغه ناب سدومن غومران ناب زلا مدر غولغولن امعدوه انه خاخابتا هاجر تكئتون زمسل تكخل عرأيه كمز خاخونه املاخنتن ابغلاغول زنبرا ختماتات كتفن كله املاخنا ابراهام ذكرو نتن لوط تقميت وانز نبرا ختماتات كقلبتن كله نلوط كما اكل مقلبات اوصو مبقول ماباويانن اموناويانن لوط كا ابزو ار نمقمات فريح نبرمو ابزو ار ديبو كلتي انا والدو دما مسو ابكرن تقمته نسون كلتي انا والدون ابعت تقمتو تابخور خا نتان اشو ابونا اريغيو امدر دما كم لماد كله مدري زات والناس بيلبون نعين ابونا وين نستيو كاب ابونا زر من تخنت الرفسي مسؤول دكس بلتا ومو بتاليتيا نبوان وين استيو تابخور دما اتيا مسبا دكست نسغنا مدكاسان متنسان ايفلتن كنا خان صبحيتو تابخوري نتان اشو انه تمالي ليت مسبا دكيسه بزاليت زيادما ويني نستيو كباب بونازر من تخنت الرف نسخ دما اتي خمسو دكس بلتا بتاليت زيادما نبوان ويني استيو تان اشو خا كيدا مسو دكست نسغنا مدكاسان متنسان ايفلتن كلتي اندكلوت كا كباب انتنسا تابخوري ود ولدت سموها مؤاب او زوتلو نسخ سعلمي ابو ما اباويان يو اتان اشو نسادما ود ولدت سمو بنيامي او صوتلو نسخه خسعلومي ابو دك امون ايو نبي بسم نبي تقبل عسب النبي ركبي سلقالات እግዚአብሔር استمسكنه يهون امين قالوا تسمع لنا كلا بتروس معرف كسر شو عكس ممكن نتي بأبس أمن برخص نبرة من بسك أذن برا صادق جنا عن حاله مالك تتصادق أما كلهم كنا بركله أو تتبح وتدريون وسمعون دنا برا كبري عمل قوم تتصادق نفسه تسك نبرة لو قالوا تسمع لنا او قطر تشعات زلوا نبابات اونا دكتور صقاب أوريد زفترت معرف عسران كلتن كاب قطر حادك كساب قطري 14 ماما رزنت أوريد زفترت معرف عسران شومنتن كاب قطر حادة كساب قطر عسران كلتن ماما بري أوريد زفترت معرف 30 كلتن كاب قطر حادة كساب قطر خلته ممهر تمنيت ملكت باولوس نابسب إبراويان معرف 11 كاب 17 كساب 20 كلتن نباب قطرة شعته نيسحاق مصر أيوخا بمحرتو كاب كارا أصنيعو حلوه ببقيع كا تبجوه نياقوب أقلقالي مصر أيوين كاب مكران حمامن سورو كاب قطعا حاوخا هادم كله دما بقنعت مقدي مرحو መንግስት እግዚአብሔርን አርአዮ አእምሮ ቅዱሳን መላእክቲ ሃቦ ዘፍጥረት 22 1-14 ዘፍጥረት ምዕራፍ 22 ካብ ቁፅሪ 1 ድሕሪ እዚ ነገር እዚ ከዓ ኮነ ኣምላኽ ንኣብርሃም
مكرو بلون أبراهام نسخة النيخو بلا بعد تفتو حدا ودخا يسحاق وسدمو نام مدري موريا خيد أب آدما أب حدا خابتي أنا زنقرك آخران نزهرر مسوعتي سو آيو بلا نصبحيتو دما أبراهام أنجيو تنسئ عادقو سعينو خلتا جزعتون ودو يسحاق المسؤ وسده نزهرر مسوعتي زخون انجيتون فلت تنسيو دما نابتا عملاق زنقرو بوتا خده أبراهام سالسيتي معلتي عينتو أنكعريرون نتا بوتا بروحو رأيا أبراهام دما نجزاتو مس إذا أرجي أبزي صنحو أنن يزودن كان نابتي خيرنا كنسجد إنا نابخاتكم دما نمدس بلوم أبراهام دما إن إتي نزحرر مسوعتي زخون انجيتي وسيدون نودو يسا أسكمو حاون كاران كأب إيدو وسده كلتهم دما بحدا خدو يسا نبو أبراهام أبوي يلو تزاربو نسخة إنه هو دي بلا نسو دما حاون انجيتن إنه إتي زحرر مسوعتي زخون بقع دعا أبي أدو بلا أبراهام دما أبراهام كأ ودي إتي زخون إتي نزحرر مسوعتي زخون بقع أملاح نرؤسو يحاليو يوبلا كلتيهم دما بحدا خدو نابت أملاخ زنقرو بوتا مصوم أبراهام دما أبقى مسوي سرحة انجيتي خا زفصفلو صفصفلو صارو نودو هيسا أسيرو دما أبتي مسوي بوتا لألي تنجيتي بتقبلو أبراهام دما نودو كحرد إلو زرقيحو كارا وسده أملاخ إكزابير كاب سماي صوعو أبراهام بلو نسون إنيخو بلا نسو دما نزي حدا ودلود كأكوا كاب زي كالعكانس نكزابير كم تفرح حج فلت اللهمو إيدكا أبز ودي أيتزرقع قالون أيتكبرو بلا أبراهام دما عينكو حبلا إنه عبد حريوك قرنو بحرق استعزز دعول رأي أبراهام دما كيدو نتدعول وسيدو أو كندو ودو نزحرر مسوعات سوء أبراهام كأسم እታ ቦታ እቲኣ እግዚኣብሔር ይርኢ ኢሉ ኣውፅኣላ ንሱ እቲ ክሳዕ ሎሚ ኣብ ከረን ንእግዚኣብሔር ይሕለ ዝበሃል ዘሎ እዩ ኣሜን ቃል ህይወት የስማዓልና ኦሪት ዘፍጥረት ምዕራፍ 28 ካብ 1 ክሳብ 22 ሽዑ ይስሐቅ ንያዕቆብ ፀዊዑ መረቆ ከምዚ ኢሉ ድማ ኣዘዞ ካብ ኣዋልድ ከነኣን ሰበይቲ ኣይትእቱ ተንሲካ ናብ ጳዳን ኣራም ናብ እንዳ ኣቦሓጎኻ ቤትኤል ኪድ እሞ ካብኡ ከዓ ካብ ኣዋልድ ኣኮኻ ላባን ሰበይቲ ኣእቱ እቲ ኩሉ ዝኽእል ኣምላኽ ድማ ይባርኸካን የፍርኻን የብዝሕካን ጭፍራ ህዝብታት እውን ኩን እዛ ተሰዲድካላ ዘለኻ እግዚኣብሔር ከዓ ንኣብርሃም ዝሃቦ ምድሪ ምእንቲ ክትወርሳ ንኣኻን ንሳኻ ድማ ንዘርእኻን በረኸት ኣብርሃም ካ ይስሐቅ ከዓ ንያዕቆብ ሰደዶ ንሱ ድማ ናብ ጳዳን ኣራም ናብ ላባን ወዲ ቤትኤል እቲ ሶርያዊ ሓው ርብቃ ኣደ ያዕቆብ ኤሳውን ከደ ኤሳው ከዓ ይስሐቅ ንያዕቆብ ከም ዝመረቆ እሞ ካብኡ ሰበይቲ ከእቱ ድማ ናብ ጳዳን ኣራም ከም ዝሰደዶ ክምርቆ ከሎ ከዓ ካብ ኣዋልድ ከነኣን ሰበይቲ ኣይትእቱ ኢሉ ከም ዝኣዘዞ ያዕቆብ ድማ ነቡኡን ነዲኡን ሰሚዑ ናብ ጳዳን ኣራም ከም ዝኸደ ምስ ረኣየ
ኤሳው ከዓ ኣዋልድ ከነኣን ነብኡ ይስሓቅ ኣብ ቅድሚ ዓይኑ ከም ዘጓሃየኦ ረኣየ። ሽዑ ኤሳው ናብ እስማኤል ከይዱ ኣብ ልዕሊ እተን ኣንስቱ ንማሕላት ጓል እስማኤል ወዲ ኣብርሃም ሓብቲ ነባይት ሰበይቲ ኣእተወ። ያዕቆብ ከዓ ካብ ብኤር ሸባዕ ወፂኡ ናብ ሃራን ኣቢሉ ኸደ። ፀሓይ ዓሪባ ነበረት እሞ ኣብ ሓንቲ ቦታ ምስ በፅሐ ኣብኣ ሓደረ። ካብ ኣእማን እታ ቦታ ወሲዱ ድማ ተተርኢስዋ ኣብታ ቦታ ደቀሰ። ሓለመ ከዓ እሞ እንሆ መሳልል ኣብ ምድሪ ደው ኢሉ ርእሱ ድማ ሰማይ ጠንቂሩ። እንሆ ከዓ መላእኽቲ ኣምላኽ ይድይቡላን ይወርዱላን ነበሩ። እንሆ ድማ እግዚኣብሔር ኣብ ልዕሊኡ ደው ኢሉ በሎ፣ ኣነ እግዚኣብሔር ኣምላኽ ኣቦኻ ኣብርሃምን ኣምላኽ ይስሐቅን እየ። እዛ ንስኻ ኣብ ልዕሊኣ ደቂስካላ ዘለኻ ምድሪ ንኣኻን ንዘርእኻን ክህበካ እየ። ዘርእኻ ድማ ከም ሓመድ ምድሪ ክኸውን እዩ። ንምዕራብን ንምብራቕን ንሰሜንን ንደቡብን ክተስፍሕ ኢኻ። ኩሎም ዓሌታት ምድሪ ከዓ ብኣኻ ብዘርእኻን ክባረኹ እዮም። እንሆ ከዓ ኣነ ምሳኻ እየ። እቲ ዝበልኩኻ ክሳዕ ዝገብሮ ኣይሓድገካን እየ እሞ ኣብ እትኸዶ ኩሉ ክሕልወካ እየ። ናብዛ ምድሪ እዚኣ ድማ ክመልሰካ እየ። ያዕቆብ ከዓ ካብ ድቃሱ ተበራበረ እሞ ኣነ ዳኣ ኣይፈለጥኩን ነይረ እምበር ብሓቂ እግዚኣብሔር ኣብዛ ቦታ እዚኣ ኣሎ በለ። ፈሪሁ ድማ እዛ ቦታ እዚኣ ክንደይ ተፍርህ እያ፣ እዚኣ ቤት ኣምላኽ እያ እምበር ካልእ ኣይኮነትን፣ እዚኣ ከዓ ደገ ሰማይ እያ በለ። ያዕቆብ ድማ ንፅባሒቱ ኣንቢሁ ተንስአ፣ ነቲ ኣብኣ ተተርኢስዎ ዝነበረ እምኒ ወሲዱ ሓወልቲ ክኸውን ኣቆሞ፣ ኣብ ርእሱ ከዓ ዘይቲ ክዓወሉ። ስም እታ ቦታ እቲኣ ከዓ ቤትኤል ኣውፃኣላ። ቀደም ግና ስማ እታ ከተማ ሉዝ ይበሃል ነበረ። ያዕቆብ ድማ ከምዚ ኢሉ መብፅዓ ተመባፅዐ፣ እግዚኣብሔር ምሳይ እንተኾነ ኣብዛ ዝኸዳ ዘለኹ መገዲ ከዓ እንተሓለወኒ፣ ዝበልዖ እንጌራን ዝኽደኖን ክዳንን ድማ እንተሃበኒ፣ ናብ ቤት ኣቦይን ብድሓን እንተተመለስኩ፣ ሽዑ እግዚኣብሔር ኣምላኸይ ይኸውን። እዚ ሓወልቲ ገይረ ኣቂመዮ ዘለኹ እምኒ ከዓ ቤት ኣምላኽ ክኸውን እዩ። ካብ እትህበኒ ዘበለ ኩሉ ድማ ዕሽር ክህበካ እየ። ቃል ህይወት ይስማዓልና እግዚአብሔር ስለ ቃላቱ ይመስገን። ኣለኹ ኣሜን። ሕዳይ ዲያቆን ወደይ ምዕራፍ 32 ዘፍጥረት። ያዕቆብ ምስ ኤሳው ክራኸብ ከም ዝተዳለወ። ያዕቆብ ድማ መገዱ ኸደ፣ መላእክቲ እግዚኣብሔር ከዓ ተጓነፍዎ። ያዕቆብ ምስ ረኣዮም ድማ እዚ ጭፍራ ኣምላኽ እዩ በለ። ነታ ቦታ እቲኣ ከዓ መሃናይም ኣውፃላ። ኣሜን። መምህር ትምኒት ዕብራውያን መምህር ትምኒት ኣለኹ ዶ? ዕብራውያን 11 ከመይ ውዒልኩም? እግዚአብሔር ይመስገን። ባባ ያዕቆብ እግዚአብሔር ይመስገን። እሺ መልእኽቲ ጳውሎስ ናብ ሰብ ዕብራውያን ምዕራፍ 11 ካብ 17 ክሳብ 22 አብርሃም ዝተፈተነ ብእምነት ንይስሐቅ ሰውኦ እቲ ተስፋ ተቀበለ ነቲ ብይስሐቅ ዘርኢ ክፅዋዓልካ እዩ ተባሂሉሉ ዝነበረ ሓደ ወዱ ወፍተዮ ኣምላኽ ካብ ምውታት ድማ ከተንስኦ ከም ዝከኣሎ ሓሲቡ ካብኡ እውን ብምሳሌ መሊሱ ረኸቦ። ይስሐቅ ብናይቲ ዝመፅእ ነገር ንያዕቆብ ንኤሳውን ብእምነት ባረኾም። ያዕቆብ ክመውት ከሎ ንደቂ ዮሴፍ ንነፍሲ ወከፎም ብእምነት መረቆም። ኣብ ኣንፊ በትሩ ተመርኪሱ ከዓ ሰገደ። ዮሴፍ ኣብ ኣጋሞቱ ብዛዕባ ምውፃእ ደቂ እስራኤል ብእምነት ኣዘከረ፣ ብዛዕባ ኣዕፅምቱ እውን ትእዛዝ ሃበ። የቀኒየለይ ስለ ዝተዋህበኒ ኣሜን። ቃል ናልና ሃራይ ኣብ ቁጥሪ 10 ዘለዋ ንባባትና ሓውና ዮሴፍ
ኦሪት ዘፍጥረት ምዕራፍ 37 ካብ ቁጥሪ 18 ክሳብ ቁጥሪ 36 ከተንብበልና ኢኻ ሓፍትና ሉላ ኦሪት ዘፍጥረት ምዕራፍ 39 ካብ 1 ክሳብ 23 ማማ ህይወት እንኳዕ ብሰላም ኣተኺ ኦሪት ዘፍጥረት ምዕራፍ 41 ካብ 39 ክሳብ 43 ከተንብብልና ኢኻ ማማ ህይወት ደይረኣኹኹም ተሃሊኹም ሓብሩኒ ፕሊስ ከይሰግረኩም ምናልባሽ አራይ ቀፂልና ማማ ትርሓስ ኣስመላሽ መዝሙር ዳዊት መበል 105 ካብ 17 ክሳብ 22 ከተንብብልና ኢኺ ማማ ረዘነት ግብረ ሃዋርያት ምዕራፍ 7 ካብ 9 ክሳብ 12 ንባብ ቁጥሪ 10 ነቲ ጻድቕ ዮሴፍ ተሸይጡን ተኣሲሩን ምስ ረኣዮ ካብ ሓጢኣት ኣድሓኖ ናብ ግብፂ ምስኡ ወረደ ናብ መንግስቲ ሽመት ክሳዕ ዘምፅኣሉ ናይ መንግስቲ ሽመት ክሳዕ ዘምፅኣሉ ድማ ኣብ ማእሰርቱ ኣይሓደጎን ናይ ንጽህና ኣብነት ድማ ገበሮ ትብል ዘፍጥረት 37 ሓውና ዮሴፍ ዘፍጥረት 37 ካብ 18 ክሳብ 20 ክሳብ 36 ክሳብ 36 ሶሪ ካብ ርሑቕ ድማ ረኣይዎ ገና ኣባታቶም ከይቀረበ ከዓ ክቆትልዎ ተተናኸሉ ነንሕድዶም ድማ ተባሃሉ እቲ ሓላሚ እንሆ ይመጽእ ኣሎ ሕጂ ከዓ ንዑ ንቅተሎ ኣብ ሓንቲ ካብዘን ጎዳጉዲ ንደርብዮ እሞ ሕሱም ኣራዊት በሊዕዎ ንበል እቲ ሕልምታቱ እንታይ ከም ዝኸውን ድማ ንርኢ ሮቤል ከዓ እዚ ሰሚዑ ካብ ኢዶም ኣድሓኖ ነፍሲ ኣይንቅተል ድማ በለ ሮቤል ከዓ ካብ ኢዶም ኣድሒኑ ናብ ኣቦኡ ምእንቲ ክመልሶ ኢሉ ብኢዱ እኳ ኣይትተንኪዎ ኣብዚ በረኻ ኣብ ዘሎ ጎዳጉድ ደርቢዎ እምበር ደምሲ ኣይተኽዕዎ በሎም ኮነ ከዓ ዮሴፍ ናብ ኣሕዋቱ ምስ መፀ ነቲ ተኸዲንዎ ዝነበረ ቀሚሽ እቲ ወለል ዝብል ቀሚሽ ቀንጠጥዎ ወሲዶም ድማ ናብ ጎዳጉዲ ደርበይዎ እቲ ጎዳጉዲ ከዓ ማይ ዝበሉ ጥራይ ነበረ እንጌራ ክበልዑ ድማ ተቐመጡ ኣዒንቶም ቋሕ ኣቢሎም ጠመቱ እነሆ ከዓ እስማኤላውያን ቃፍላይ ኣግማሎም ሽቱን ቀመምን ከርበን ተጻዒነን ናብ ግብፂ ክወርድዎ ክኸዱ ካብ ገልዓድ ክመፁ ረኣዩ ይሁዳ ድማ ንኣሕዋቱ ሓውና ቀቲልና ደሙ እንተ ሓባእናስ እንታይ ክንጥቀም ኢና ንዑ ግዳ ኣብዞም እስማኤላውያን ንሽጦ ሓውናን ስጋናን እዩ እሞ ኢድና ኣብ ልዕሊኡ ኣይትኹን በሎም ኣሕዋቱ ድማ ሰምዕዎ እቶም ነጋዶ ሰብ ሚድያን ክሓልፉ ከለዉ ንዮሴፍ ኣልዒሎም ካብ ጎዳጉዳ ኣውፂዎም እሞ ንዮሴፍ ንእስራኤል ንዕስራ ሲቃል ብሩር ኣብ እስማኤላውያን ሸጥዎ ንሳቶም ከዓ ንዮሴፍ ናብ ግብፂ ወሰድዎ ሮቤል ድማ ናብቲ ጎዳጉዲ ተመለሰ እነሆ ከዓ ዮሴፍ ኣብቲ ጎዳጉዲ ኣይነበረን ሽዑ ክዳኑ ቀደደ ናብ ኣሕዋቱ ተመሊሱ ድማ እቲ ቆልዓ የለን ኣነ ደኣ ናበይ ክኸይድ እየ በለ ቀሚሽ ዮሴፍ ወሲዶም ከዓ ወጠጦ ሓሪዶም ነቲ ቀሚሽ ኣብ ደም ጠለቕዎ ነቲ ወለል ዝብል ቀሚሽ ሰዲዶም ናብ ኣቦኦም ኣእተውዎ እዚ ረኺብና እሞ ቀሚሽ ወድኻ እንተኮይኑ ወይ እንተ ዘይኮነ እስኪ ኣለልዮ ድማ በሉ ኣለልይዎ ከዓ እዚ ቀሚሽ ወደይ እዩ ሕሱም ኣራዊት በሊዕዎ ዮሴፍ ብርግጽ ተበሊዑ በለ ያዕቆብ ድማ ክዳኑ ቀዲዱ ኣብ ሕቁኡ ማቕ ተዓጥቀ ብዛዕባ ወዱ ብዙሕ መዓልቲ ሓዘነ ኩሎም ኣወዳቱን ኩለን ኣዋልድን ድማ ከጸናንዕዎ ተንስኡ ንሱ ግና ምጽንና ኣበየ ብሓዘን ናብ ወደይ ናብ ሽኦል ክወርድ እየ ድማ በለ ኣብኡ ከዓ በኸየሉ
እቶም ሚድያውያን ድማ ናብ ግብፂ ናብ ጴጢፋር በዓል መዋእል ፈርዖን ሓለቓ ዘብዐኛታት ሸጥዎ። ቃል ሕይወት ይስማዓልና። تسمعنا تمام سيكون كل أنا دي أنا مثلا 39 أتين أربعة حد نحكي ديكم زي فترة 39 كاب حدا حساب 23 ناي حفتنا لولا أوكي سوري اوكي هو سوري أنا تقاقي لا لا ምዕራፍ 39 ዮሴፍን ሰበይቲ ጴጣፍርያን ንዮሴፍ ከዓ ናብ ግብፂ ኣውረድዎ። ጴጦፍያ በዓል መዋእል ፈርዖን ሓለቓ ዘብዐኛታት ዝነበረ ግብፃዊ ሰብኣይ ድማ ካብ ኢዱ እቶም ናብኡ ዝወርዱ እስራኤላውያን ተሸጠ። እግዚአብሔር ምስ ዮሴፍ ነበረ እሞ ንሱ ዕዩኡ ዘቕንዓሉ ሰብኣይ ኮይኑ ኣብ ቤት እቲ ግብፃዊ ጎይትኡ ድማ ነበረ። ጎይትኡ ከዓ እግዚአብሔር ምስኡ ከም ዘሎ ንሱ ዝገብሮ ኩሉ ድማ እግዚአብሔር ኣብ ኢዱ ከም ዘቕንዓሉ ረኣዮ። ዮሴፍ ከዓ ኣብ ቅድሚኡ ሞገስ ረኸበ፣ የገልግሎ ነበረ። ኣዝዩ ኣዛዚ ቤት ገበሮ፣ ዘለዎ ኩሉ ከዓ ኣብ ኢዱ ሃቦ። ኮነ ከዓ ኣብ ቤትን ኣብ ኩሉ ጥረትን ካብ ዝሸሙ ግዜ ጀሚሩ እግዚአብሔር ምእንቲ ዮሴፍ ኢሉ ንቤት እቲ ግብፃዊ ባረኾ። ኣብ ቤቱን ኣብ መሮርን ኣብ ዝነብረሉ ኩሉ ጥሪቱ በረኸት እግዚአብሔር ነበሮ። ዘለዎ ኩሉ ኣብ ኢድ ዮሴፍ ኣሕሊፉ ሃቦ። ዘለዎ ዘበለ ድማ ብዘይ እቲ ዝበልዖ እንጌራ ገለ እኳ ኣይፈልጥን። ዮሴፍ ከዓ መልክዐኛ ትርኢቱ ድማ ጽቡቕ ነበረ። ድሕሪዚ ነገር እዚ ከዓ ኮነ ንዮሴፍ ሰበይቲ ጎይትኡ ዓይና ኣውደቐትሉ እሞ ምሳይ ደቅስ በለቶ። ንሱ ድማ እንዳ ኣበያ ንሰበይቲ ጎይትኡ እነሆ ጎይታይ ኣብ ቤቱ ምሳይ እንታይ ከም ዘሎ ኣይፈልጥን እዩ ዘሎ ኩሉ ድማ ኣብ ኢደይ ሂቡኒ እዩ። ኣብዚ ቤት እዚ ካባይ ዝስልጥን የልዎን። ሰበይቱ እኺ እሞ ብጀካኺ ገለኳ ብጀካኽስ ገለኳ ኣይከልዓንን። ከመይ ገይረ እዚ ዓብይ ክፍኣትን ኣብ ቅድሚ ኣምላኽ ከዓ ሓጢኣት ክገብር እኽእል በላ። ኮነ ድማ መዓልቲ ንመዓልቲ ንዮሴፍ እንዳተዛረበት ክንሳሕ ንሱ ምስኣ ክድቅስ ወይስ ምስኣ ክነብር ኣይሰምዓን። ኮነ ከዓ ሓንቲ መዓልቲ ዕዩኡ ክገብር ናብ ቤት ኣተወ። ኣብኡ ኣብቲ ቤት ድማ ካብ ሰብ ቤት ገለ ሰብ ኣይነበረን። ብክዳኑ ቀጥ ኣቢላ ሒዛ ድማ ምሳይ ደቅስ በለቶ። ንሱ ግና ክዳኑ ኣብ ኢዳ ሓዲሙ ከደ ንግዳም ወፀ። ንሳ ድማ ክዳኑ ኣብ ኢዳ ከም ዝሓደገን ንግዳም ከዓ ከም ዝሃደመን ምስ ረኣየት ንስድራ ቤታ ፀዊዓ ረኣዩ ክስሐቀልናስ እስራኤላዊ ሰብኣይ ኣእቲና ንሱ ምሳይ ክድቅስ ናባይ ኣትዩ። ኣነ ከዓ ዓው ኢለ ኣወኹ። ኮነ ድማ ቃለይ ዓው ኣቢለ ከም ዘእወኹ ምስ ሰምዐ ክዳኑ ሓዲጉለይ ሃዲሙ ንገዳም ወፀ ኢላ ተዛረበቶ። ነቲ ክዳን ድማ ብጎይትኡ ናብ ቤት ክሳዕ ዝመፅእ ምስኣ ኣንበረቶ። ከምዚ ኢላ ከዓ እዚ ነገርዚ ነገበርቱ እቲ ዘምፃእካዮ ዕብራዊ ባርያ ክስሐቀለይ ናባይ ኣትዩ። ኮነ ድማ ቃለይ ዓው ኣቢለ ምስ ኣእወኹ ክዳኑ ሓዲጉለይ ንገዳም ሃደመ። ኮነ ከዓ ጎይትኡ እታ ሰበይቲ ባርያኻ ከምዚ ነገረትካ ገበረኒ ኢላ ነገረቶ። ዘረባ ሰሚዑ ኩርኡ ነደደ። ጎይታ ኢየሱስ
ጎይታ ዮሴፍ ድማ ወሲዱ ናብቲ ቤት እስሪ ቤት እቶም እስራት ንጉስ ዝእሰሩሉ ቦታ ኣእተዎ። ኣብኡ ከዓ ኣብ ቤት ማእሰርቲ ነበረ። እግዚአብሔር ግን ምስ ዮሴፍ ነበረ፣ ምሕረት ድማ ገበረሉ። ኣብ ቅድሚ እቲ ሓለቓ ቤት እስሪ ቤት ከዓ ሞገስ ሃቦ። እቲ ሓለቓ ቤት እስሪ ቤት ድማ ኣብ ቤት ማእሰርቲ ንዝነበሩ ኩሎም እስራት ኣብ ኢድ ዮሴፍ ኣሕሊፉ ሃቦም። ኣብኡ ዝገብሮ ዘበለ ኩሉ ገባሪ ንሱ ነበረ። እግዚአብሔር ምስኡ ስለ ዝነበረ እቲ ሓለቓ ቤት እስሪ ቤት ኣብ ኢዱ ዝነበረ በደልካ ኣይሓልይን ነበረ። ዝገብሮ ኩሉ ድማ እግዚአብሔር የቕንዓሉ ነበረ። ቃል ሕይወት ይስማዕና። አሜን። ቃል ሕይወት ይስማዕና። اوكي أنا هاني كميمسيكم كلكم again ዘፍጥረት ምዕራፍ 41 ካብ 39 ስጋዕ 43 ፈርዖን ድማ ንዮሴፍ ኣምላኽ እዚ ኩሉ ንዓኻ ካብ ኣፍለጠካ ከማኻ ዝበለ ኣስተውዓልን ፈላጥን ይርቦን። ንስኻ ኣብ ልዕሊ ቤተይ ኩን፣ ኩሉ ህዝቢ ንቓልካ ይተኣዘዝ፣ ኣነ ብዝፋነይ ጥራየ ካባኻ ዝዓቢ በሎ። ፈርዖን ከዓ ንዮሴፍ ርአ ኣብ ልዕሊ ኩሉ ሃገር ግብፂ ይሸመካ ኣለኹ በሎ። ፈርዖን ድማ ቃል ቤቱ ካብ ኢዱ ኣውፂኡ ናብ ኢድ ዮሴፍ ገበረሉ። ሻሽ እውን ከደኖ፣ ኣብ ክሳዱ ከዓ ድሪ ወርቂ ገበረሉ። ናብ ካልአይቲ ሰረገሉ ድማ ኣውጥሖ፣ ቅድሚኡ ከዓ ሰገደ ኢሎም ጨደሩ። ኣብ ልዕሊ ኩሉ ሃገር ግብፂ እውን ሸሞ። ተመስገን ይኹን። ቃል ሕይወት የስማዕና። الهوة تسمع لنا مزمور داويت 105 كاب قدري 17 ستاب 20 كلتن قدميو سبعي لأخ يوسف كم باريات شتا نقارو بمقوح سعيو نفسه أبحاتين أتوات قالوا كساعد فتم قال እግዚአብሔር كساعد فتنو ንጉስ ልኢኹ ኣፍትሖ፣ እቲ ገዛ ኣህዛብ ሓረ ኣውፅኦ። ንመሳፍንቱ ከም ፍቓዱ ከኣትሮም፣ ሽማግሌታቱ ከዓ ጥበብ ክምህሮም። ጎይታ ቤቱን ኣዛዙ ኩሉን ጥሪቱን ገበሮ። ኣሜን። ቃል ሕይወት ይስማዓልና። ቃል ሕይወት ይስማዓልና። ግብረ ሐዋርያት ምዕራፍ 7 ካብ 9 እስካብ 12 እቶም ርእሲ ኣቦታ ድማ ዮሴፍ ቀኒኦምሉ ናብ ግብፂ ሸጥዎ። ኣምላኽ ግና ምስኡ ነበረ፣ ካብ ኩሉ ፀበብኡ ከዓ ኣርሃወሉ። ኣብ ቅድሚ ፈርዖን ንጉስ ግብፂ ድማ ዕድልን ጥበብን ሃቦ። ንሱ እውን ኣብ ግብፅን ኣብ ኩላ ቤቱን ኣርኣሶ። ኣብ ኩሉ ግብፅን ከነኣንን ከዓ ጥሜትን ብዙሕ ፀበባን ኮነ። ኣቦታትና ድማ ዝመገብዎ ሰኣኑ። ሽዑ ያዕቆብ ኣብ ግብፂ እኽሊ ከም ዝርከብ ምስ ሰምዐ ነቦታትና ቀዳማይ ግዜ ለኣኾም። ስለቃላት እግዚአብሔር ይመስገን። አሜን። ቃል ሕይወት ይስማዓልና። ናይ መወዳእታ ንባብ ከነንብብ ኢና። ደየንበብኩም ተሃሊኹም ፕሊስ ምልክት ግበሩለይ፣ ምናልባሽ ዘንጊዐ ድነጠርኩኹም ከይህሉ። ኣቡነ ዲያቆን ግርማይ እንኳዕ ብሰላም ኣተኻ። እንኳዕ ደሓን ፀንሐ ዲያቆን ሓወይ ኣሰላም ኣተኽብልና። ኣራይ ናይ መወዳእታ ንባብና ክትከውን እዚኣ ኣብ ቁጥሪ 11 ዘለዋ ንባባትና መምህር ትምኒት ዘፀአት ምዕራፍ 3 ካብ ቁጥሪ 2 ክሳብ ቁጥሪ 8፣ ማማ ብረይ ዘፀአት 14 ካብ 18 ክሳብ 31፣ ዘሁልቅ ምዕራፍ 21 ካብ 1 ክሳብ 35 ድማ ሓውና ዲያቆን ግርማ ከተንብበልና። ዘሁልቅ 21
ካብ 1 ክሳብ 35 ሓውና ዲያቆን ግርማይ ሓውና ዶክተር ጽጋብ መዝሙር ዳዊት መበል 135 ካብ 9 ክሳብ 12 ማማረ ዘነት ሂበክዲ ሕጂ ኣብዛም ሕጂ ልዕድሎም ደለኹ ይቕሬታ ኣይ ነኖ ኣብዛን ሕጂት እሺ ግብረ ሐዋርያት ምዕራፍ 7 ቁጥሪ 30 ግብረ ሐዋርያት 7 30 ማማተር ሓሳስ መላሽ ወንጌል ዮሐንስ ምዕራፍ 3 ቁጥሪ 14 3:14 እሺ ንባብ ቁጥሪ 11 ንሙሴ ልኡኽ እግዚአብሔር ከሃድም ከሎ ምስ ረአዮ ናይ ህዝቡ መራሕን ነቶም ጽኑዓት ነገስታት ከዓ ብብዙሕ ተኣምራትን መንክራትን ተቃዋሚ ገበሮ ስለዚ ፈተወ ድማ ንህዝቢ እስራኤል ባሕሪ ሰንጢቑ ኣሕለፎም ኣብቲ ምድረ በዳ ከዓ ኣምሳል ናይቲ ዳሕራይ ፈውሲ ዝኸውን ዘለዎ ፈውሲ ክኸውን ተመን ኣስራዚ ሰቐለ ትብል ዘጸአት 3 ካብ 2 ክሳብ 8 እሺ ዘጸአት ምዕራፍ 3 ካብ 2 ክሳብ 8 መልአክ እግዚአብሔር ከዓ ካብ ማእከል እሻኽ ቆጥቋጥ ባህልሃልታ ሓዊ ተራእዮ እንተጠመተ ድማ እነሃ እታ ቆጥቋጥ ብሓዊ ትነድድ ነበረት እታ ቆጥቋጥ ግና ኣይተበልዐትን ሙሴ ከዓ እዚ ዓብይ ትርኢት እዛ ቆጥቋጥ ከመይ ኢላ ከም ዘይትብል ደኣ ከይደ ክርኢ በለ እግዚአብሔር ድማ ክርኢ ከም ዝቀረበ ምስ ረአየ ኣምላኽ ካብ ማእከል እታ ቆጥቋጥ ሙሴ ኢሉ ፀውዖ ንሱ ድማ እኒኹ በለ ሽዑ ከዓ ናብዚ ኣይትቕረብ እዛ ደው ኢልካላ ዘለኻ ቦታ ቅድስቲ ምድሪ እያ እሞ ኣስኣንካ ካብ እጋርካ ኣውፅእ በለ ድማ ኣነ ኣምላኽ ኣቦኻ ኣምላኽ አብርሃም ኣምላኽ ይስሐቅ ኣምላኽ ያዕቆብ ከዓ እየ በለ ሙሴ ድማ ንኣምላኽ ከይጥምት ፈርሀ እሞ ገጹ ኸደነ እግዚአብሔር ድማ ፀበባ እቲ ኣብ ግብፂ ዘሎ ህዝበይ ፈሊጠ እሞ ስቃዮም ጣፀቢቐ ሪኤኹ እቲ ብሰሪ መጭነቕቶም ዘእወይዎ ከዓ ሰሚዐ ኣለኹ ስለዚ ካብ ኢድ ግብፃውያን ከድሕኖም ወሪደ ኣለኹ ካብታ ምድሪቲኣ ናብታ ጽብቕትን ርሕብትን ፀባን መዓርን እተውሕዝ ምድሪ ናብታ ቦታ ከነዓናውያንን ሄታውያንን አሞራውያንን ፈሪዛውያንን ሃዋውያንን የቡሳውያንን ከደይቦም እየ ሕጂ ድማ እንሆ ክሳብ ባደ ነይራ ሬሳ ክሳብ 8 ወዲ ያ አገልግሎት ካታፍቲንግ هذا دياقون ودي هو 14 ካብ 18 ክሳብ 31 ነው ካብ 18 ክሳብ 31 እሺ ብፈርዖንን ብሰረገላታቱን ብፈረሰኛታት ምስ ከበሩ ድማ ግብፃውያን ኣነ እግዚአብሔር ከም ዝኾንኩ ክፈልጡ እዮም እቲ ብቅድሚ ሰፈር እስራኤል ዝኸይድ ዝነበረ መልአኽ ድማ ተላዒሉ ንድሕሪኦም ከደ እታ ዓንዲ ደበና ከዓ ካብ ቅድሚኦም ተላዒሉ ኣብ ድሕሪኦም ደው በለ ናብ መንጎ ሰፈር ግብፅን ሰፈር እስራኤልን ኣተወ ኣብኡ ከዓ ደመናን ፀልማትን ነበረ እታ ለይቲ ከዓ ኣብርሃ ለይቲ ብምልኣታ እቲ ሓደ ናብቲ ሓደ ኣይቀረበን ሙሴ ድማ ኢዱ ናብ ልዕሊ ባሕሪ ዘርግሐ እግዚአብሔር ከዓ ነቲ ባሕሪ ለይቲ ብምልኣታ ብብርቱዕ ንፋስ ምብራቅ ኣልጊሱ
ነቲ ባሕሪ አንቀጸ እቲ ማያት ከዓ ተመቕለ ደቂ እስራኤል ድማ በቲ ንቁፅ ናብ ማእከል ባሕሪ ኣተው እቲ ማይ ከዓ ብየማነ ፀጋምም ከም መንደቅ ደው በለ ግብፃውያን ድማ ኩሎም ኣፍረስው ፈርዖንን ሰረገላትን ፈረሰኛታትን ድማ ድሕሪኦም ገስጊሶም ናብ ማእከል ባሕሪ ኣተው ኮነ ድማ ሓለዋ ኣጋ ጽባሕ ምስ ኮነ እግዚኣብሔር ካብቲ ዓንዲ ሓው ካብ ደበናን ናብ ሰራዊት ግብፃውያን ጠመተ ንሰራዊት ግብፃውያንን ኣሸበሮም እቲ ሰረገላታቱ ከዓ መንኮራኹሩ ኣምለቆ ብጭንቂ ተጓዕዘ ግብፃውያን ከዓ እግዚኣብሔር ኣብ ክንዳኦም ምስ ግብፃውያን ይዋጋእ ኣሎ እሞ ካብ ቅድሚ እስራኤል ንህደም በሉ እግዚኣብሔር ድማ ንሙሴ ኢድካ ናብ ልዕሊ ባሕሪ ዘርግሕ እሞ እቲ ማያት ናብ ልዕሊ ግብፃውያን ናብ ልዕሊ ሰረገላታቶምን ፈረሰኛታቶምን ይመለስ በሎ ሙሴ ከዓ ኢዱ ናብ ልዕሊ ባሕሪ ዘርግሐ እቲ ባሕሪ ድማ ብግዜ ጽባሕ በርቲዑ ናብ ምውሓዙ ተመልሰ ግብፃውያን ከዓ ክሃድሙ ከለዉ ተጓነፎም እግዚኣብሔር ድማ ንግብፃውያን ናብቲ ማእከል ባሕሪ ደርበዮም እቲ ማያት ከዓ ተመልሰ ነቶም ደድሕሪኦም ናብ ባሕሪ ዝኣተው ንሰረገላታቶምን ንፈረሰኛታቶምን ንኩሉ ሰራዊት ፈርዖን ድማ ደፈኖም ካባታቶም ሓደ እኳ ኣይተረፈን ደቂ እስራኤል ግና ናብ ማእከል ባሕሪ ብንቁፅ ከዱ እቲ ማያት ከዓ ብየማነ ፀጋም ከም መንደቅ ኮነሎም ከምቲ እግዚኣብሔር በታ መዓልቲ እቲኣ ንእስራኤል ካብ ኢድ ግብፃውያን ኣድሓኖም እስራኤል ድማ ምዉታት ግብፃውያን ኣብ ገምገም ባሕሪ ረኣዩ እስራኤል እታ እግዚኣብሔር ኣብ ግብፃውያን ዝገበራ ዓባይ ኢድ ረኣየ እሞ እቶም ህዝቢ ንእግዚኣብሔር ፈርሑ እግዚኣብሔርን ብባርያኡ ሙሴ ድማ ኣመኑ አሜን عليه وتسمعلنا አሜን نعم يا مسلم ديكون خبر እግዚአብሔር ይመስገን نعم يا مش قصد እሺ اسم እግዚአብሔር አምላክ ዘሆልቁ ምዕራፍ 21 ካብ 1 ክሳብ 31 ናይ አራድ ንጉስ ከም ዝተደምሰሰ እቲ ኣብ ደቡባዊ ከነዓን ዝነብር ናይ አራድ ንጉስ ከነዓናዊ ደቂ እስራኤል ብመንገዲ ኣተሪም ከም ዝመፁ ምስ ሰምዐ ምስ ደቂ እስራኤል ተዋገየ ካብኣቶም ከዓ ገለ ምርኮ ማረኸ ሽዑ ደቂ እስራኤል ነዚ ህዝቢ እዚ ኣብ ኢድና ኣሕሊፍካ እንተሂብካና ንኸተማታቶም ክንሃርመን ኢና ንእግዚኣብሔር መብፅዓ ኣተውሉ እግዚአብሔር ድማ ቃል ደቂ እስራኤል ሰምዐ ንኸናናውያን ከዓ ኣብ ኢዶም ኣሕሊፉ ሃቦም ደቂ እስራኤል ድማ ንኣቶም ንኸተማታቶምን ስለዝሃረምዎም ደምሰስዎም ስለዚ ነታ ከተማ ሖርማ ማለት ጠፍኣት ኢሎም ሰመይዋ ተመን ኣስራዚ ደቂ እስራኤል ንምድሪ ኤዶም ክዞሩ ካብ እምባ ሆር ተላዒሎም ንባሕሪ ኤርትራ ኣቢሎም ተጓዕዙ እቶም ህዝቢ ከዓ ኣብ መንገዲ ዓቕሎም ኣፅበቡ ኣብዚ እንጌራ የልቦን ማይ ድማ የልቦን ነዚ ፈኩስ እንጌራኻ መኖና ኣብ በረኻ ክንመውት ስለምንታይ ካብ ግብፂ ኣውፃኹምና ኢሎም ኣብ ልዕሊ ኣምላኽን ኣብ ልዕሊ ሙሴን ኣጉረምረሙ እግዚኣብሔር ከዓ መርዛማት ኣትማን ናብቶም ህዝቢ ሰደደ ነቶም ህዝቢ ድማ ነኸስዎም ካብ እስራኤል ከዓ ብዙሕ ህዝቢ ሞተ ሽዑ እቶም ህዝቢ ናብ ሙሴ መፂኦም ኣብ ልዕሊ እግዚኣብሔርን ኣብ ልዕሊኻ ብምዝራብና ሓጢኣት ገበርና ነዞም ኣትማን ከርሕቐልና ንእግዚኣብሔር ለምነልና በልዎ ሙሴ ድማ ምእንቲ እቲ ህዝቢ ለመነ እግዚኣብሔር ከዓ ንሙሴ ከምዚ በሎ በስራዚ መርዛም ተመን ግበር ኣብ በላ ድማ ስቆሎ ዝተነኽሰ ዘበለ ናብኡ እንተጠመተ ከዓ ክሓዊ እዩ ሙሴ ከዓ ካብ ኣስራዚ ተመን ከበረ ኣብ ባላ እውን ተሰቐሎ ብተመን ዝተነኽሰ ዘበለ ናብቲ ተመን ኣስራዚ እንተጠመተ ድማ ይሓዊ ነበረ ደቂ እስራኤል ናብ ሞዓብ ከም ዝተጓዕዙ ደቂ እስራኤል ተጓዒዞም ኣቦት ሰፈሩ
ካብ ኣቦት ተጓዒዞም ድማ ኣብ መንፅር ሞኣብ ብሸነኽ ምብራቕ ዘሎ ምድረ በዳ ኣብ ዒዕየ ዓባሪም ሰፈሩ። ካብኡ ተጓዒዞም ከዓ ኣብ ለሰ ዘሬድ ሰፈሩ። ካብኡ ተጓዒዞም ድማ ኣብ ማዕዶቲ ኣብ ምድሪ በዳ ዘሎ ካብ ዶብ ኣሞራውያን ዝወፅእ ፈለግ ኣርኖን ሰፈሩ። ኣርኖን ከዓ ኣብ መንጎ ሞኣብን ኣሞራውያን ዘሎ ዶብ ሞኣብ እዩ። ስለዚ እውን እዩ ኣብ መጽሓፍ ውግእ እግዚኣብሔር ከምዚ ዝስዕብ ተባሂሉ ዘሎ ወሄብ ኣብ ሱፋ ለሴታት ኣርኖን ከዓ ናብቲ ዓር እትነብረሉ ዘብል ቁልቁሎት ለሴታት ድማ ናብ ዶብ ሞኣብ ዝጽጋዕ ካብኡ ድማ ናብ ብዔር ተጓዓዙ። እዛ ዔላ እዚኣ እቲ እግዚኣብሔር ንሙሴ ነቲ ህዝቢ ኣኩቦ ኣነ እውን ማይ ክህቦ እየ ዝበሎ ዔላ እያ። ሽዑ ደቂ እስራኤል እዚ ዝስዕብ መዝሙር ዘመሩ ኣታ ዔላ ማይካ ፈልፍል ንስኻትኩም ከዓ ዘምሩሉ ነቲ ሽማምንቲ ዝኹዓትዎ ነቲ መሳፍንቲ ህዝቢ ዘዕመቕዎ እወ ነቲ መሳፍንቲ ህዝቢ ብዘንጊ መንግስቶምን ኣባትሮምን ዘጎድጎድዎ ዔላ ዘምሩሉ። ሽዑ ካብ ምድረ በዳ ተጓዒዞም ናብ ማታና ካብ ማታና ናብ ናሓሊኤል ካብ ናሓሊኤል ናብ ባሞት ካብ ባሞት ከዓ ናብቲ ናብ ምድረ በዳ ኣቢሉ ዘርኢ ርእሲ ጲስካ ናብ ሞሮር ሞኣብ ዘሎ ለሰ ተጓዓዙ። ንጉስ ሲሆን ንጉስ ኦግን ከም ዝተሳዕሩ ደቂ እስራኤል ድማ ናብ ሲሆን ንጉስ ኣሞራውያን ብምድርኻ ኣሕልፈና ናብ ግርሁና ናብ ወይንን ከይልገስና ማይ ዔላውን ከይሰተና ዶብካ ክሳብ እንሓልፍ ብጎደና ክንከይድ ኢና ኢሎም ለኣውኻ ሰደዱ። ሲሆን ግና እስራኤላውያን ብዶብ ክሓልፉ ስለ ዘይፈቐደ ኩሉ ህዝቡ ኣኪቡ ንእስራኤላውያን ክቃወም ናብ በረኻ ወፁ። ናብ ያሃፅ መፂኡ ከዓ ምስ እስራኤል ተዋግዐ። ደቂ እስራኤል ግና ተዋጊኦም ሰዓርዎ። ንምድሩኻ ካብ ፈለግ ኣርኖን ክሳብ ያቦቕ ክሳብ ዶብ ደቂ ኣሞን ሓዝዎ። ዶብ ደቂ ኣሞን ግና ጽኑዕ ነበረ። ደቂ እስራኤል ድማ ንኩለን ከተማታት ኣሞራውያን ሓዝወን። ንሔሳውያን እውን ምስ ኩለን ጎደባታትን ሓዝዋ። ኣብኣተን እውን ተቐመጡ። ሔስቦን ርእሲ ከተማ ሲሆን ንጉስ ኣሞራውያን እያ። ንሱ ምስቲ ቅድም ንጉስ ሞኣብ ዝነበረ ተዋጊኡ ንብዘላ ምድሩ ክሳብ ፈለግ ኣርኖን ዝሓዘ እዩ። ስለዚ ከዓ እዮም ሰብ ማሰ ከምዚ ዝስዕብ ዝበሉ ናብ ሔስቦን ንዑ ንሳ ትተሓነጽ ከተማ ሲሆን እውን ትተሓደስ። ካብ ሔስቦን ሓዊ ወፀ ካብ ከተማ ሲሆን ድማ ሃልሃልታ ንሱ ንከተማ ዓር ናይ ሞኣብን ነቶም ኣብ ከበሳ ኣርኖን ዝቕመጡን በልዖም። ሞኣብ ወይለኻ ንኸሞሽ እተምልኽ ህዝቢ ጠፋእኻ። ከሞሽ ኣወዳቱ ንምህዳም ኣዋልዱ ንምርኮ ንሲሆን ንጉስ ኣሞራውያን ኣሕሊፉ ሃቦም። ንሕና ግና ሰዓርናዮም። ሔስቦን ክሳብ ዲቦን ጠፍአት ክሳብ ኖፋሕ ክሳብ ሜዳባ ኣዕኖናዮም። ከምዚ ኢሎም ደቂ እስራኤል ኣብ ምድሪ ኣሞራውያን ተቐመጡ። ስለቓል እግዚአብሔር ይመስገን። አሜን። ካሊእ ተስማዕልና ስማዕና መዝሙር ዳዊት 135 ካብ ፍቅዲ 9 ስጋብ 12 ወምስሪ ኣብ ማእከልኪ ኣብ ፈርዖን ካብ ኩሎም ባሮቱን ትእምርትን ተኣምራትን ሰደደ። ንዓበይቲ ኣሕዛብ ወቕዐ ንስልጡናት ነገስታት ከዓ ንሲሆን ንጉስ ኣሞራውያንን ንኦግ ንጉስ ባሳንን ንኩሎም መንግስታት ከነአንን ቀተለ። ምድሮምን ንርስቲ ሃበ ንህዝቡ ንእስራኤል ኣውረሶም። አሜን አሜን። ካሊእ ተስማዕልና ሐዋርያት ምዕራፍ 7 ቁጽር 30 40 ዓመት ምስ መልአ ድማ ኣብ በረኻ ደብረ ሲና መልአክ ብዝነድድ ኣሻኽ ቁጥቋጥ ተራእየ። ስለ ቃላቱ እግዚአብሔር ይመስገን። አሜን አሜን። ዮሐንስ ምዕራፍ 3 ቁጥር 14 15 ምሓት ኣለዋ ብውን ዝኣምን ኩሉ ናይ ዘለዓለም ህይወት ብውን ዝኣምን አንተ في سمع له ده حجي
እሺ ብኡ ንዝኣምን ኩሉ ናይ ዘለዓለም ሂወት መን ትኽረክብ እምበር ከይጠፍእሲ ከምቲ ሙሴ ኣብ በረኻ ተመን ዝሰቐለ ከምኡ ድማ ወዲ ሰብ ክስቀል ይግባእ እዩ። ኣሜን። ቃል ሂወት ኣስማዕልና። ኣሜን። ቃል ሂወት ኣስማዕልና ንኩልኩም ዘንበብኩም እግዚአብሔር ፀጉ የብዝሓልኩም ሕራይ እምበር ካብ ዝቐፂልና ካብ ጉባኤ ሓንቲ መዝሙር ክትህልወና ናባኹም። ካብ ተደየሎ ዲያቆን ነራነ ሓስ እሺ ሓራይ ወይ ድማ ክንዝምርና ድብላ ዘይዘመናት ኣለዋ ከቅድም ናና ደሓን ዘምሪ ነዊሕ ጌርካ ካብ ቤት ዝምር መስለኒ እግዚአብሔር ተመስገን ይሁን ስለ ዝፀንሐና ሰዓትን ግዜን ተማሃርና ኩሉ ብልብና ይሕድረልና መድኃኒዓለም ረክን ፍቃድ ኣምላኽ የሱስ ክብል ክፅውዖ ትብል መዝሙር ክዝውር እሞ ኣምላኽ ሓግዘን ኢየሱስ ክብል ክፅውዖ መድሕነይ ንኽትግዖ ባርያ ኣይኮንኩን ውሉድ እየ ብደሙ ተገዚኤ ኢየሱስ ክብል ክፅውዖ መድሕነይ ንኽትግዖ ባርያ ኣይኮንኩን ውሉድ እየ ብደሙ ተገዚኤ ዓለማት እንከይተፈጠሩ ዝነብር ኣብ ክብሪ መንበሩ ክርስቶስ ገባሪ ዓለማት ንስዩ ኣምላከ ፍጡራት ኢየሱስ ክብል ክፅውዖ መድሕነይ ንኽትግዖ ባርያ ኣይኮንኩን ውሉድ እየ ብደሙ ተገዚኤ ብግርማ መለኮት ደሚቑ ዝፈሊ ሓጣን ካብ ጻድቑ ፈራዲ ኣብ ልዕሊ ደቂ ሰብ ንስዩ ንጥሙያት ቀለብ ኢየሱስ ክብል ክፅውዖ መድሕነይ ንኽትግዖ ባርያ ኣይኮንኩን ውሉድ እየ ብደሙ ተገዚኤ ዘላለም ክውደስ ዝነብር ንደጉ ብክብሪ ዘንብር ብሞቱ ዝሃበና ሂወት ንስዩ ንፅሙዓት ርዌት ኢየሱስ ክብል ክፅውዖ መድሕነይ ንኽትግዖ ባርያ ኣይኮንኩን ውሉድ እየ ብደሙ ተገዚኤ ጎደሎ ዘይብሉ ብፍጹም ዝፋኑ ፅኑዕ ንዘለዓለም ኮናኒ እንከሎ መሓሪ ንስዩ ሓቀኛ መፍቀሪ ኢየሱስ ክብል ክፅውዖ መድሕነይ ንኽትግዖ ባርያ ኣይኮንኩን ውሉድ እየ ብደሙ ተገዚኤ ኢየሱስ ክብል ክፅውዖ መድሕነይ ንኽትግዖ ባርያ ኣይኮንኩን ውሉድ እየ ብደሙ ተገዚኤ ቃል ሂወት ተስማዕልና ስለዝሃብኩም ይዕድል ኣሜን። ቃል ሂወት ተስማዕልና ጣዕምቲ ፅብቕቲ ትርጉም ዘለዋ መዝሙር ኢየሱስ ክብል እየ ክፅውዖ መድሕነይ ኢለ ክፅግዖ ባርያ ኣይኮንኩን ውሉድ እየ ብደሙ ተገዚኤ ብምባል ነዚ ኣዝማች ድማ ፅቡቅ ጌራ እትገልፃን እተብርሃን ማይ ቤት ዘለዋ መዝሙር እያ ቃል ሂወት ተስማዕልና። እሺ ካብ መፅሓፍ ቅዱስ ጥቕሲ ብምጥቃስ ነዛ መዝሙር ከነስተንትና ዕድል ክህበኩም። እሺ ምስ ጊዜና ክንከይድ ጊዜና ንጠቀመሉ ኢየሱስ ክብል ክፅውዖ መድሕነይ ኢለ ክፅግዖ ባርያ ኣይኮንኩን ውሉድ እየ ብደሙ ተገዚኤ ኣለና ዶ ኣለና ማዕና ዶ ፍትን ዲያቆን እሺ
እንታይ ገበርኳን ግን ኣብ ሮሜ ምዕራፍ 10:9-11 ብሓንሳብ ዘለዋ እቲ ጽሑፍ ብኡ ዝኣምን ዘበለ ኣይፈርሕን ይብል እዩ እሞ ሰብ ብልቡ ኣሚኑ ይጽደቕ ብኣፉ ተኣሚኑ እውን ይድሕን እዩ። ስለዚ ብኣፍካ ኢየሱስ ጎይታ ምዃን እንተነገርካ ብልብኻ እውን ኣምላኽ ካብ ምዉታን ከም ዝተንስአ እንተኣመንካ ክድሕን ኢኻ። ኣሜን። ቃል ሕይወት ተስምዓልና። ሮሜ ክንደያ ታጥቕሲ ድገምልና። ሮሜ 10:9-11 ብሓንሳብ 9:11 እሺ ሮሜ 10 ካብ 9 ክሳብ 11 ያ ምስታ ዝበለታሲ እቲ ክድሕን እዩ እንድያ ትክክል ትክክል። ብኸማይ ኢኺ እንድያ በታ ናይ መጀመርታት መዝሙር ዝገበረታ። እሺ ቴንኪዩ ትርሓሲና ከዓ ፅቡቅ መዝሙር። ካልኦት ኣነ ኣለኹ ዲያቆን ሃይ ኣፍትናሉላ ግብረ ሃዋርያት 16:31 ንሳቶም ከዓ ብጎይታና ኢየሱስ ምእመን እሞ ንስኻን ቤትካን ክድሕን ኢኻ በሎም። ግብረ ሃዋርያት 16:31 ሕልወት ተስምዓልና እመን እሞ ንስኻን ስድራ ቤትካን ክድሕን ኢኻ። እሺ ብደሙ ተገዚኤ ትብላላ ብዙሕ ግዜ ንጠቕሳ ኢና። ባርያ ይኮንኩን ውልድ እየ ትብል እውን ብዙሕ ግዜ ይደጋገም እዩ። ብዛዕባ እዚአን እስኪ ግዜና ክንከይድ ክልተ ዕድል ክህብ እየ። ክትንዶ ዲያቆን ሓዊ ማማረ ዘነት ኣብ ግብሪ ሃዋርያት ምዕራፍ 2 ቁፅሪ 25 ቁጥሪ 24-26 ደላ ምስለን ተተሓሒዛ ምስ ሞት ሒዙ ከጽንዖ ስለዘይከኣለ ከዓ ኣምላኽ ካብ ማእሰርቲ ሞት ፈቲሑ ኣተንስኦ ዳዊት ብዛዕባኡ ይብል እዩ እሞ ንእግዚኣብሔር ኩሉ ሳዕ ኣብ ቅድመይ ርእዮ ንሱ ድማ ብየማነይ ስለ ዝኾነ ነፍሰይ ኣብ ሲኦል ኣይተሓድጋን ኢኻ ንቅዱስካ ድማ ጥፍኣት ክርኢ ኣይትህቦን ኢኻ እሞ ስለዚ ልበይ ተሓጎሰ ልሳነይ ከዓ እልል በለት ስጋይ እውን ብተስፋ ሓድር እየ። ቃል ሕይወት ተስምዓልና ግብረ ሃዋርያት ምዕራፍ 2 ካብ 24 ክሳብ 26 ኣቢላ ደላይ ሓቀይ። እሺ ዲያቆን ክፍት እንዶ እሺ ሃራ ጆሲ ኦኬ ኤፌሶን 1 ካብ 7 ቁጥሪ 7 ኤፌሶን ቁጥሪ 7 ብኡ ብደሙ ምድሓን ማለት ከምቲ ሃብቲ ፀግኡ ሕድገት ሓጢያት ኣለና። ኣሜን። ቃል ሕይወት ተስምዓልና ኤፌሶን 1:7 እሺ እስኪ ድተዳለኹም ተሃሊኹም ዲያቆን ግርማይ ምዕራፍ 8:14 ዘላ 15 ሮሜ 8:15 ንስኻትኩም ነቲ ብኡ ጌርና ኣባ ኣቦ ኢልና ንፅውዓሉ መንፈስ ውልድነት ኢኹም እተቐበልኩም እምበር መንፈስ ባርነት ከም ብሓድሽ ምፍራት ኣይተቐበልኩም። ስለዚ እቶም ብመንፈስ ኣምላኽ ዝምርሑ ዘበሉ ንሳቶም ውሉድ ኣምላኽ እዮም። ኣሜን። ቃል ሕይወት ተስምዓልና ሮሜ 8:15 ሮሜ 8:15 እሺ ሓንቲ ዓባዛ ብደሙ ተገዚኤ ትብል መን ጥቕሲ ነግረና ሓንቲ أنا دعي تجازي إذا كنت حنت لاتني جنا وزنات الشر. ماشي
رأي 12 معرف 11 سلام دم اتي جنشل سالاتي قال مسكروم دما سعرو نهيوتهم ون كسعمت أيفكروان تخيدي أي مسألة هو بدم كريستوس السعر هو كما بخما يا خيدي يامو أوزنات شور تخكل قال هو تسمع لنا رأي 12 حدده هو ماشي أنا حنتنا مودات تخصصكم أب قداميتي ملكتي بيتروس معرف حدا كاب قطر خندية كاب قطر 10 شومنت خنببه قداميتي ملكتي بيتروس معرف حدا 10 شومنت كابتي كاب أبوتاتكم اتقبلكم وكنتو نبرتكم كان بدم اتعابرن رخصتن زي بول الجنشل بخبور دم كريستوس امبر بتأفعي نجر ببرور ويس بوركي كم زي دحانكم تفلتو علىكم اتعبدهم متجزئة تبل أبزي أبال قال بغالا بوركي وي ببرور ديكونسي بدم كريستوس يا تبل دلامو قدامي تملكت بيتروس معرف حدا وطري 10 شومنته عرايك عليه وتسمع لنا نقولاتنا مزمور زمركي مع ترحاس نزي مزمور بتقصيد سنتنكم سدرا እግዚአብሔር كلكم قال وتسمع لنا عرايك أبزغتيلنا بزعبازي كنمهارو كننببو زصنحنا ሃይማኖት አበው ናይ ቅዱስ ኤራቅሊስ ኢና አንቢብና ምዕራፍ 49 ክፍሊ 11 ካብ ቁጥር 8 ክሳብ ቁጥር 11 አንቢብና ቁጥር 8 ቁጥር 9 10 11 4 ቁጥሪ ኢና አንቢብና ኣዝዩ ሰፊሕን ብዙሕን ቃል እግዚአብሔር ኣብ መጽሓፍ ቅዱስ መወከሲ ብምግባር ከዓ አንቢብና ኢና ስለዚ ካብ ዝኸነንብቦ ዝጸናሕና እንታይ ተማሂርና ሎሚ እንታይ ኣስተንቲና እንታይ ሓድሽ ነገር ፍሉይ ነገር ረኺብና እንታይ ደስ ኢልና ወይ ከዓ እንታይ ዘይተረድአና ክንሓትት እውን ንኽእል ኢና እታ ቁጥሪ 8 ብዛዕባ ናይ ሎጥ ነይራ ተዘክረኩም ምእንቲ እታ ቁጥሪ 9 ከዓ ንይስሐቅ መስዋዕት ክኸውን እንድተሓሰበ ማለት እዩ ኣቦና ይስሐቅ ወዲ ኣቦና ኣብርሃም እታ ሓንቲ ከዓ ናይ ጻድቕ ሎጥ ካብቲ መከራ ከም ድወፀ ቁጥሪ 10 ከዓ ብዛዕባ ናይ ጻድቕ ዮሴፍ ከም ድተሸጠን ክሳብ ኣብ ቤት መንግስቲ ከም ድሸሞን ናይ ንጽህና ኣብነት ከም ዝገበሮን እታ ናይ መወዳእታን ቁጥሪ 11 ድማ ናይ ኣቦና ሊቀ ነቢያት ሙሴ ከዓ ንህዝቢ እስራኤል መሪሑ ብሓይሊ እግዚኣብሔር ንህዝቡ መሪሑ መገዲ ከም ተጓዓዘን ኣብ በረኻ ተመናስራ ከም ዝገበረን ከዓ ርኢና ማለት እዩ ስለዚ ብዛዕባ እዚ ገለ ክነስተንትን ናባኹም ይስጥራ እግዚኣብሔር ክፍትን የዶ ዲያቆን ሓዊ ኣብ ቁፅሪ 8 ወይ 9 ክልቲአን ቁርብ ስለዚ ኣስተንተንኩ ቁፅሪ 9 ቁፅሪ 8 ኦኬ ሽማማረሰን ናይ ቁፅሪ 8 ናይ ኣቦና ሎጥሲ እንታይ ክስተንትን ፀኒሐ ሰለስተ ጋይሽ ምስኣቶ ሰለስተ ስላሴ ማለት እዩ ኣይፈለጦምን ኣጋይሽ ኢሉ ተቐቢልዎ በቲ ብትንዓዱ ዝነበረ ሕማቕ ነገር ፅያፍ ዝግበር ዝነበረ ይሳቐ ስለ ዝነበረ ካብኡ ከናጉፎም ኢሉ እተው ዳዕርፉ ኢሉ ተቐቢልዎም እቲ ምቕባሉ ጥራሕ ደይኮነ ንዓይ ከስተንትኖ ፀናሕኩ እቲ ናይ ሕድሪ ናይ ሰብ ዕቑባ እንተደኣ ሓቲትካ ስጋዕ ክንደይ ከቢድ ምዃኑ ፈሊጡስ ንዖም ንኸድሕንሲ ነተን ደቁ ክውፊ ምኽኣሉ ከስተንትኖ ፀኒሐ ስጋዕ ክንድዚ እግዚኣብሔር ተረኣኒ እምሮኻል ምስተውዓልካን ከፊትልካስ ንሕድሪ ከመይ ጌርካ ክትፅንዖ ከም ደለካ ኣብኡ እውን መስዋእቲ ክትከፍል ከም ድግባኣካ ኣብ ሕድርን ኣባኻ ደፅለለንሲ ሂወትካ እውን ክትከፍል ከም ድግባኣካ እዩ ምሄረና ኣብዚኣ ኣቦና ሎጥ
ንዕኦም ከድሕን ክብል መን ምዃኖም ኣብቲ ግዜታ ኣይፈለጦምን ግን እዚኦም ኣብ ገዛ ይተዓቆቡ ኣብ ገዛ ደፅለሉስ ብጃኹም ገለ ክፉ ኣይትግበርዎን ደቀይ ውሰዱ ኢሉስ ንደቁ ስጋዕ መስዋእቲ ከፍ ኢሉ ንሕድሩን ንዕቕቡኡን ከፅንዕ ኢሉ ብጣዕሚ ዝገርም እዩ እዚ ኣባና ክሓድር እግዚኣብሔር ይሕግዘና ከምኡ ጌርና ሕድርና ክንዕቅብ ኣብ ኣቦና ኣብርሃም ከዓ በቃ ብእምነት ሲ ነቲ ሓደ ወዱ ክስውእ በቃ እግዚኣብሔር ሂብኒ እግዚኣብሔር ከዓኒ ይሓተኒ ኣሎ ናብቲ እዩ ኢሉ ምሕሳቡ ነቲ ሓደ ወዱ ክስውኦ ምቕራቡ ብጣዕሚ ዘገርም እዩ ልብኻ ድትንክፍ እግዚኣብሔር ንዓና ከምኡ ገይሩ ልብና ክፈተልና ምስተውዓልና ኣብርሃልና እምነትና ስጋዕ ክንዶ ከነፅንዕ እግዚኣብሔር ይሓግዘና እዚአን ከስተንትን ፀኒሐ አሜን ቃል ሕይወት ተስማዕልና ኣዝዩ ደስ ዝብል ኣስተንትና እዩ ኣሜዚንግ ኣይውስኸሉን እየ በቃ እታ ብፍሉይ ክፀቕጠላ ደለ ደስ ዝበለትን ንዓይ ብፍሉይ ከዓ በቃ እዛ ናይ ሎጥሲ ነቶም ኣጋይሽ እዮም በቃ መን እዮም እንታይ ክገብሩ መፂኦም ዝኾነ ኣይድያ የብሉን እንጂ እሶም ከይትንኮፍ ኢሉ ሲ ነተን ክልተ ወዲ ተባዕታይ ደይ ፈልጣ ደናግል ደቁስ ወላ ነዘን ደቂኦም ከመውሰድዎን ኢሉ ክሳብ ክንደይ መስዋዕቲ ከም ዝኸፈለ ብጣዕሚ ቴንኪው ደስ ዝብል ኣስተንትና እዩ ሕራይ ካብዞም ኢድኩም ዘለዓልኩም ማማ ሂወት መጀመርታ ኸበክየ ኣነ ከዓ ከስተንትና ከለኹ ብታ ናይ ዮሴፍ ብዛዕባ 10 ሲ ብጣዕሚ እያ ትገርመኒ ቅድሚ ሕጂ ናታ ሙቭ ናይ ዮሴፍ ሙቭ ሪአ ነይረ ብጣዕሚ ኣብ ምንታይ ዘትን ዘብላ ዘለኹ ትጭካነ እቲ ናይ ሕዋ እቲ ጭካነ ሲ ሕጂ እውን ኣባና ንሪኦ ኣለና ኣብቲ ንሕና ንነብረሉ ዘለና ሲ ንነብረሉ ኣለና ሕጂ መዓሲ 2 መዓልቲ ገብር ሲ ኣብቲ ሶሻል ሚድያ ኣብ ዓድናስ ቤት ማእሰርቲ ጭካነ ዘሎ ይዛረብ ነይሩ ሓደ ምስክርነት ትህብ ነይሩ እሞ ግን ኣብቲ ክዛረብ ከሎ እንታይ ኢሉ ወዲ 20 ዓመት እዩ ኣብ ማዕረ ኢዳው ለስዮሞ ብመሃርምትን ብገለ ናብቲ ጉድጓድ ከምዛ ናይ ዮሴፍ ኣብ ጉድጓድ ደሪቦሞ ከይዶም ኣሕዋቱ ሲ ንሕና ከዓ እቶም ዝኣስሩ ንኣሕዋትና እዮም ቁርብተይ ተኣዚዞም እንዲኦም ግን ቁርብተይ ፍርሓት ናይ እግዚኣብሔር ስለ ዘይብሎም ንሱ ግን እንታይ ኢሉ ወላ ኣቦና እውን ኣልዒልዎም ኣውና ኣንጦኒስ ኣልዒልዎም እቲ እምነት ናይ ኣቦና ሲ ክንሕዞ ከም ዘለና ስቂልናስ እምነት ጥራይ ኢልካ ፕሮፋይልካ ዋላ ናይ ዝኾነ ነገር ናይ ኣምላኽ ገለ ምግባር ስዋጋ ከም ዘይብሉ ኣብኡ ክትነብር ከም ዘለካ እቲ እምነት ሕጂ ኣነ ኣብ መጨረሻ ባስታ ክመውት የለ ግን ምስ እግዚኣብሔር ፀሎተይ እቲ እምነተይስ ምስ እግዚኣብሔር ጥራይ ሂበዮ ይብል ግን ወፂዩስ መፂዩስ እንህለካ ከምታ ናይ ዮሴፍ ደርብዮሞ ክመውት ኢሉ ግን ኣብ እስራኤል ክስታይ ምስ ከደ ግን መንግስቲ ኮይኑ ነቶም መፂኦም እኳ ንዕኡ ክስታይ ክገብርዎ እሞ እታ ኣነንቲ ሕጂ ከስተንትና ከለኹ ጭካነሲ ናይ ቀደም ተፃሓፈስ ኣባና ንሪኦ ኣለና ሕጂ ልክዕ ምሳና ኣሎ ኣብ ላይፍና ኣሎ ኣብ ኣሕዋትና ኣሎ ኣብ ደቅና ኣሎ ኣብ ኩሉ እና እታ ዝዓበይት ነዚኣ ተብላ ግን ምስ እግዚኣብሔር ክትፅጋዕ ከም ዘለካ ናይ ኣምላኽ እምነት ክህልወካ ከም ዘለዎ እሱ ዝወዲ እውን ከም ብጀካ ኣምላኽ ካሊእ የለን ኢሉ እዩ ዝዛረብ እሞ ብምስኣ ክስታይ ክገብራ ፀኒሐ ከስተንትና ደልየ እሞ ንዓና እውን ሲ ኣምላኽ ከነቐድሞ ከም ዘለና እቲ እምነትና ሲ ናይ ብሓቂ ናይ ልብና ክኸውን ከም ዘለዎ ኢለ ከስተንትና ፀኒሐ እሞ ቴንኪዩ ማማ ሂወት ቃል ሕይወት ተስማዓልና ዶክተር ናባኻ ፅቡቅ ትምህርቲ ናይ ብሓቂ ኣነ ከዓ ምስታ ረዘነት ዝበለተን ክልተ ናይ ኣቦና ሎጥን ናይ ኣቦና ኣብርሃምን ብፍላይ እታ ናይ ኣቦና ኣብርሃም ሲ ንወዱ መስዋእቲ ክገብሮ እቲ እምነት ናብ ኣምላኽ ዘለዎ ወይ ትእዛዝ ኣምላኽ ምኽባር ናቱ ጥራሕ እውን ዘይኮነ እግዚኣብሔር ኣምላኽ ከዓ ሲ እቲ ዝእዘና ምእዛት ወላ ክንገብሮ ከለናስ ንዓና ክጎድኣና ኢሉ ዘይኮነ ሲ ናትና ፅንዓት ክርኢ ኣብታ ናይ መወዳእታ ሰዓት ግን ድዑል ከም ዘምፃሉ ማዕረፍ እንደይ ርህሩህ ኣምላክ ከም ዘለና ከዓ ኣብኡ የርኢ ማለት እዩ ንዓያን ብዙሕ ከንኪናትን እሞ ንዓ ክዛረብ ደለ ይቀኒለ ተኸክል ቴንኪዩ ቃል ሕይወት ተስማዓልና ናይ ኣቦና ኣብርሃም ኣዝዩ ፍፁም እምነት እዩ ንወድኻ ዳርኣኻ ዳሰማዕካሲ ካራ ጌርካ ይተሓርዶን ኢኻ
ኣቦና ኣብርሃም ግን ሕራ ኢሉ ተኣዚዙ ክሳብ ክንደይ እዙዝ ምንባሩ ከምታ ድበልካ ከዓ ኣምላኽ ድማ ኣዝዩ ለዋህን ርህሩህን መሓርን ምዃኑ ከዓ እምነቱ ርኢ ከዓ በጊዕ ዓምፂሉ ኣዝዩ ደስ ዝብል እዩ። ዶክተር ቃለ ሕይወት ኣስማዓልና። እሺ ካልኦት? እሺ ኣነ መንእሽር ክዛረብ ማለት ኮይኑ እግዚአብሔር ይመስገን። ኣብታ ናይ ቦና ሙሴ ኣርኪቤት ናይ ደቂ እስራኤል ብባሕሪ ከም ዘስገሮም እግዚአብሔር ኣብ ዘህልቁ ምዕራፍ 14 ካብ 18 ክሳብ 31 ዘላ መስለኒ ብጣዕሚ ኢኻ ተመሲጠ እግዚአብሔር ይመስገን። ደቂ እስራኤል ንባሕሪ ክሰግርዎ ከለዉ ብእምነት እግዚአብሔር ከም ዘስገሮም ፈርዖን ከዓኒ ብሓይሉ ነዞም ዝኸዱ ዘለዉ እምነትን እቲ ብሓይለይ ዝበለን ኣብ ጉልበቱ ኣሚኑ ዝጎይ ዝነበረ ፈርዖን ኣበይ ጠሊቑ ኣብታ ባሕሪ ተረፈ። ደቂ እስራኤል ግን ነቲ ባሕሪ ሰጊሮም ኣብ መወዳእታ ኣብ ሲና ብዙሕ ነገራት እግዚኣብሔር በቲኖሞ ንብል ንኸውን ግን ብጣዕሚ ዘለንቕ እቲ እግዚኣብሔር ዘስከሮም ንዓና እውን ብተመሳሳሊ እግዚኣብሔር ንዖም ብባሕሪ ስጊርዎም ንብል ተኮይንና ንዓና እውን ኣብ ስደትና እግዚኣብሔር ብነፋሪት ገይሩ ናብ ዝተፈላለዩ ዓድታትን ቦታትን ናታትን የብፅሓና ከም ዘሎ ግን ደቂ እስራኤል ከምዚ ገይሮም ንኣምላኽ ከመይ ገይሮም ክሒዶሞ ንብል ንኸውን ሎሚ ኸ ንሕና ከዓ ኢልካ እንዳስተንተንኮ ስለ ፀናሕኩ ማለት ስለዚ እስራኤል ከምዚ ገይሩ እግዚኣብሔር ብባሕሪ ስጊርዎም ንብል ተሊና ንዓና እውን እግዚኣብሔር ብምሕረቱ ስለ ዝበፅሓና ብተግባርና ዘይረኣየና ኣብ ዓዲ ስደትና ባሪኽልና ብነፋሪት ካብ ዓዲ ናብ ዓዲ ዘንቀሳቅሰና ዘሎ እግዚኣብሔር ብእውነት ስለዚ እትዮም ኣብቲ ዝበዓል ፈርዖን ዝተረፉ በቲ ሓደ ምሳሌ ነቶም ዘይኣመኑ ሲ ወይ እውን ጥንቀት በቲ ሓደ ጥንቀት ሲ ንሕና ናይ ድሕነት ናብ ውልድነት ዘምፃና ምሕደር መንፈስ ቅዱስ ንኾነሉ ብእምነት ምስ ተጠመቅካ እቲ ውልድነት ትቕበል እቲ ዘይኣመነ ከዓ እቲ ዘይተጠመቐ ከዓኒ ብእምነት ስለ ዘይኮነ ከዓኒ እቲ ማይካ እንታይ ኮይኑ ሒዝዎ ከይዱ ከምቲ ናይ ኣቦናና ዝብለና ማለት እዩ። ስለዚ እግዚኣብሔር መስገን ንሕና እውን ጠጠው ኢልና ዘለና ብሓይልና ዘይኮነ በቲ ናቱ ምሕረት ብናይ እግዚኣብሔር ስለዝኾነ ትንቅሕትና ሓይልና ብኡ ኮነልና ንኣምላኽ ልምን ንሳኸ ሰንተን የፀንሐ ዲያቆን ሓወል ዘመን ኣገልግሎትካ ይባርኽ። ኣሜን። ቃለ ሕይወት ኣስማዕልና። ኣራይ ስድራ እግዚኣብሔር ብኤስኤምኤስ ናይ መምህር ሳራ ጠቕሲ መፅያትንላ ናይታ መዝሙር ዝነበረት ኣስተንትኖ እያ ከም በበልኩም እየ። ቀዳመይቲ መልእክቲ ጳውሎስ ናብ ሰብ ቆሮንቶስ ምዕራፍ 6 ካብ 19 ክሳብ 20 ብዋጋ ተዓዲኩም ኢኹም እሞ ስጋኹም ቤት መቅደስ እቲ ኣባኻትኩም ዘሎ ካብ ኣምላኽ እተቐበልክምዎ መንፈስ ቅዱስ ምዃኑ ናይ ርእስኹም እውን ከም ዘይኮንኩም እንዶ ኣይትፈልጡን ኢኹም። ስለዚ ብስጋኹም ንኣምላኽ ኣኽብርዎ እትብል ጠቕሲ መምህር ሳራ ሰዲዳትና ኣላ። ቃለ ሕይወት ኣስማዓልና። ቴንኪዩ መምህር፣ ኣገልግሎት ይባርኽ። ሓራይ እምበኣር ምስ ግዜና ክንከይድ ምስ 41 ኮይና ኣላ ናብ ኣቦታት ክሕልፈኩም እየ። ናይዚ ዝፀንሐ ትምህርቲ ተወሳኺ መብርህን ኣስተንትኖን መግለፅን ሂቦም ብፀሎት ገይሮም ኩሉ ገይሮም ኣቦታትና ክዓፅውልና እዮም። ናብ ኣቦታት ክሕልፈኩም። ቴንኪዩ ስለተሳትፈኩም። እግዚኣብሔር ፀጉ የብዛሓልኩም። ብእርጌታ ኣቦማ ዲያቆነ መንማ ማዕፀው ገብር እሺ ሓራይ ኣለው ድም እዋ ኣለው ኣለው ኣበይቆምስ እውን ድሕሪ በይ መርጌታ ሓሳቦም ሃቡ። እሺ ኣበይ መርጌታ ናባኹም እዩ። ብድሕሪኡ ኣበይ ቆሞስ ብድሕሪኡ ከዓ ኣቦና ኣበይ መልኣከ ሰላም ኣቦና ከማ ኢሎምና ኣለዉ እሞ እሺ ናባኹም ኣራይ እሺ ንእዘዝ ቃለ ሕይወት የስማዓልና ትሰማዕናዮ ካብ ልብና ህደሮ ዲያቆን ዘመን ኣገልግሎት ካይባርኽ ኣብዛ ዓበየ ማዕርገ ክህነት የብፅሕኻ እቶም ተሳተፍኩም ከዓ ሓሳብ ልብኹም የስምረልኩም ብሩኽ ምሸት ይግበረልና ይቐኒየለይ። እንታይ ሽሙን ድዩ ኣቦና ባዕሎም ክዓፅውልና እዮም ኣቦይ መልኣከ ሰላም። ኣነ ግን እንታይ ካብቲ ርእስቲ ውፅእ ዝበላት እያ ናተይ
ምስቲ እርጋነይ ምስቲ ሽበተይ ከዓ ትቕበልዎ ብሓጎስ ክትቕበልዋ ብፍቕሪ ክትቕበልዋ ደስ ይብለኒ ሕጂ እንታይ እዩ ኣብታ ናይ ጸሎት ግዜ ሲ እታ ናይ ጸሎት ድቃስ ክንጽሊ ከለና ስትኺልና ምስ ኣምላኽ ስለ ዝኾነት ሲ ኣብኣ ብሸነኽ ወድና ዲያቆን ክንጅምር እንኳዕ ደሓን መጻኹም ተተረፈ እንኳዕ ደሓን ጸናሕኩም ናባይ ዲተራ ገለ ኮሚታት ኣሎ እቲ ዘረባታት ኣስተብህሉሉ እሞ ረእይዎ ሕጂ እንታይ ማለት እየ ምስ ኣምላኽ ዘሎ ቀጥታ ርክብና ናብዚ ይወርድ ኣሎ እሞ ሳስከ ንሕሰበላ ክብል እየ ከም ርእቶ ከመይ ትርእይዋ ክብል ኢለ እየ ማለት እዩ ሕጂ ኣብቲ ጸሎት ምስ ወዳእና ድሕሪኡ ኣብቲ ንባባት ዘሎ ዲገለ ግን ብርግጽ ልክዕ ከመይ ውዒልኩም ስድራ መድሃኒ ዓለም እንኳዕ ደሓን መጻኹም ክንብል ጌሹ ዝመፀ ነይሩ ተኮይኑ እንኳዕ ደሓን መጻኻ ክንብሎ ኩሉ ጽቡቕ እዩ ማለት እየ ኣብታ ናይ ጸሎት ግዜ ግን ጸሎት እሰተናግሮ ምስለ እግዚኣብሔር ምስ ኣምላኽ ምዝርራብ ስለ ዝኾነት ግን ከም አንተ ገበርናስ ከመይ ይመስለኩም ንማለት እያ ማለት እዩ ርእይታ ያቐኒየለይ እሺ አቦና ቢምላክ ከሰላም ናባኹም ያምስለኒ ራየ ዲያቆነ አበየ መርጌታ እንገለ ክብሉ ኢና ደሊና ዮም ነርና ግን ኣባ ከለዉ ዓፅዮማ ደሓን ዕዳ ኣለዎም ንዝመፅእ ማለት እዩ ሰላም ይቐኒየና ኩልኹም ኣብዚ ጉባኤ ዘለኹም ሓውና ዲያቆን መሓሪ ቃል ህይወት ይስማዓልና ብላዕለ ድማ የብፅሕኻ ሓውና ዲያቆን ግርማይ ከምኡውን ቦና ኣቦይ ቀሞስ ኣቦይ መርጌታ መዝሙር ዝዘመርኪ ትራሓስ ሓፍትና ኩልኹም ድማ ነቲ ተዋህበኩም ጥቕስታት ብምንባብን ነታ መዝሙር ዝተዘመረት እውን ብጥቕሲ ምስናይ ካብዚ ዝተምሃርናዮ ድማ ዘስተንተንኩሞን ንኩልና ዝኸውን ሓሳብኩም ክትገልጹ ዘምሰኹም ኣሕዋት ኣሓት ኩልኹም እግዚኣብሔር ዘመን ኣገልግሎትኩም ይባርኽ ግዜኹም ድማ ይባርኽ ብርኹን ቅዱስን ጾም ድማ ይግበረልና ኣብ መንጎና ዓርቂ ዝያዳ ኩሉ ድማ ናብ እግዚኣብሔር ዝቕርብ ምስ ኣምላኽና ዘተዓርቕ ጾምን ጸሎትን ሱባኤን ድማ ይግበረልና ኣቦና ኣቦይ ቆምስ ዘምፅዎ ሓሳብ ቅድሚ ሕጂ እውን ብተደጋጋሚ ንዛረብ ነርና ኢና ሓቂ እዩ ኣብ መንጎ ጸሎት በስመ ኣብ ኢልና ንጅምር ኣሎና ሓንሳብ እቲ ካህን በስመ ኣብ ኢሉ ነቲ መደብ እንድሕር ጀሚርዎ እታ መኽፈቲት በስመ ኣብ ንኩሉ ትውክል እያ ነታ ምልእቲ ክፍሊ ጸሎት ትውክል እያ እሞ ካህን እንድሕር በስመ ኣብ ኢሉ ጀሚርልና ብጸሎት ተኸፊትልና ነታ ዝተዋህበትና ስቂልና ኢና ከነንብባ ዘሎና ከምኡውን ከምቲ ቦና ክብልዎ ፀንሑ ከነንብብ ከለና መዓልኩም ከመይ ውዕልኩም ከመይ ቀኒኹም እውን ኣየድልን እዩ መዓልኩም ኣይንበሃል ኣይኮነን ግን ኣበይ ቦታን ኣበይ ሰዓትን ናይ ጸሎት ግዜ ስለ ዝኾነት መዓልካ ምስ እግዚኣብሔር እያ ዘላትና እሞ ስቂልና ናብታ ዝተዋህበትና መደብ ምንባብ ክንኣቱ ኣብ መንጎ እውን ከም ልምዲ ዋላ ኣብ ጸሎት ቃለ ህይወት የስማዓልና እውን ንብል ኢና እዚ እውን ክንብሎ የብልናን ምክንያቱ እታ ጸሎት ክፍሊ ካብታ ካህን በስመ ኣብ ኢሉ ምጀመረልና ክሳብ እታ መዕፀዊት ጸሎት ብካህን እቲ መዕፀዊ ዝገብሩልና ብከምኣ ከነብል በስመ ኣብ ኢልና ኣብ መንጎ ክንጅምር ከም ዘይብልና እቲ ካህን በስመ ኣብ ኢሉ ዝጀመሮ ንኩልና ከም ምዃኑ እቲ ዝዕድል ደኣ ኣስማትና ክፅዋዕ ኣለዎ እምበሪ ንሕና ድማ ክንጅምር ከለና ነተዋህበና መዓልኩም ሓደርኩም ከመይ ቀኒኹም ክንብል ከም ዘይብልና
أمن قص ألتون نحناتهم سمعتي قال هو يسمع لنا ونكنبل كم زي بلنا زين أبونا زمسون صبواتين كن محجون تداغاغامي إلنا يونيرنا إنامو كل جزية تمهارو إنا إنا تمهارنا إنا نخيدمو كم كنقبر نقول لنا أملاك حقزنا أبونا دما سلزل زخاخركمنا زمن أقل قلتكم يبارخ أنس أمنتا أستنتيني أبتا ناي قصري تشعته ناي يسحاق أبراهام وين نتودو كسع خندي أبتا أوريزا فترة تنبي بحالنا نيرا معرف أسران كلتن كاب قصري حدا كساب 14 حواريا بيتروس أب قداماي ملأختو معرف حمشته قصري شوعت انتاي زبل نسو يحالي لكم يمو نخلو حاليتكم نابقو أو دقو إلو أبزد ما أبونا أبراهام أب عسران معرف عسران كلتن زفترت قصر شدشتن قصر شوعتن قصر شمنتن انت دعري إنايو أبراهام دما اتزحرر مسوعة زخون عنك أي توسيدو نودو إسحاق أسكمو حون كاران كا بإيد وسده كلتي دما بحاد خدو إسحاق انتاي تسكيمي إزغي زلو حون كاران عنجتن تسكيمي إزغي زلو مثلنا يمني انت دايلنا مثلنا يقويتانا أملاغنا مدحانينا إيسوس كريستوسيو نت مسوعة زخون له أس مسوعة كخون اتعنجتن حون تسكيمو وزغي زلو دما نسخ حرر ليو إساق تسكيمو وزغي نرو قويتانا أملاغنا مدحاننا إيسوس كريستوس دما نعنا خدحن أب زمن حدش كيدان كابوتا نابوتا نتدسك ألو مسكال سبا يكون أن تسكيمو له بعلي تسكيمو صح النابلة إنا ودقة كابوتا نابوتا دما دي خيد نيرو أبتا قدر شوعاته إسحاق نبو انتايلو إحاتيتو إسحاق نبو أبراهام أبوي إلو تزاربو أبوي إلو تزاربو نسخة أنه ودي بلو نسد ما حون عنجتنس إنه اتزحر مسوعة تخون بقي عدعام أبيالو بلو صبوع حتى يو مغنياتو مسوعة غان عرقنا نابق زي أبيها ريليو عنجتن حونا سكيمو نابتو قوبوزو ديبو زلو كل استدالي اللو قن نتو مسوعة تخون بقي عدعا أبي ألو مسبولو اتانا يبونا أبراهام ملسن اسمعي حجي أبراهام كأم ودايم اتزحرر مسوعة تخون سي بقي أملاخ بقعسي أملاخ نرؤسو يحاليو إيو بلا كلتي دما بحادة كدو كبرنا أملاخ يكون إكزي أبيهر يحاليو إيو أبتما تويتنا دما انتاينا لنا نرنا هوريا بيترس تزاربا نسو يحاليو لكم إمو نخل لحاليتكم أبقو أو دقوه لومي حاليت دوكنا حاليت حدار حاليت زخون يخون نعنا حالي خوز حزنا بزحي أين حالي يكونن اتنا حالينا من نحلفوئيو نابتز حاليلنا اكزي أبيهر نحلفوئيو اكزي أبيهر يحلئيو زربات رح يكونن أبونا أبراهام بإمنت إكزي أبيهر يحلي إلوه جن إتاخب جزء أخوة خلا بإمنت زوجة نتا 9 عمت تسبيع زولدته سارة ون نبعلت بيتو أبونا أبراهام
ከየካፈላ ዕንቅፋት ምእንቲ ኮይትኾኖ ንትእዛዝ እግዚኣብሔር ድማ ምስ ዝኾነ ምኽሪ ኣየድልን እዩ ናይ እግዚኣብሔር ትእዛዝ ክፍፅም ኣለኒ ኢሉ ንወዱ ክስውኦ ከይዱ ግን እግዚኣብሔር ይሓሊ እዩ ኢሉ ንወዱ መሊስሉ ንወዱ ክሓርዶ መስዋዕቲ ክገብሮ ኢሉ ድማ ዕንጨቲ ፀፍፂፉ ኣብቲ ዝባን ዕንጨቲ ምስ ደቀሶ ግን ኣብርሃም ኢሉ ፀዊዑ ድማ ግልፅ እንተበለ ንየማናይ ጎኑ ብሓረግ ዝተኣስረ በጊዕ እቲ መወዳእታ በጊዕ እቲ መኒ እንተደኣ ኢልና እቲ መስቀል ዝውዓለልና ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንኩልና በጃ ዝኾነና እዩ እሞ እንታይ ክንወስድ ደልየ ካብዚኣ ንሱ መስዋዕቲ በጊዕሲ ንሱ ይሓሊ እዩ እሞ ንሕና ድማ ብእምነት ጥራሕ ንቅረብ እምበሪ ንዓና ንደቅና ንሃገርና ንህዝብና ንኩሉ ነገርና እግዚኣብሔር ይሓሊ እዩ ሓልየት እግዚኣብሔር ኣብ ኩልና ይረአ እዩ እሞ ኩሉ ነገርና ነቲ ዝሓሊ እግዚኣብሔር እዚ ከመይ ክኸውን እዩ እዚ ከመይ ኢሉ ኸውን ኢሉ ሰብ ክሓተና ከሎ እግዚኣብሔር ይሓሊ እዩ ክንብል ንዓና ዝኸብደና ነገር ክመፅእ ከሎውን ኣቱም እትፅዕሩን ፀር ዝኸበደኩምን ኩልኩም ናባይንዑ ክዕርፈኩም እሞ ዝሓሊ ኣምላኽ ኣሎ ኢልና ኩሉ ሓልየትና ብእምነት ናኡ ከነውድቆ እግዚኣብሔር ንኩልና ይሓግዘና በዚ ፆም እዚ ድማ እግዚኣብሔር ይሓሊ ምዃኑ ፆርና ናብቲ ዝሓሊ እግዚኣብሔር እነውድቀሉ እፆም ድማ ይግበረልና ስለኩሉ እግዚኣብሔር ምስጋና ይብፅሓዮ ንኩልኩም ድማ ዘመን ኣገልግሎትኩም ይባርኽ ከምቲ ብሰንበት ዝተሓበረና ፅባሕ ቀብርለና ምናልባት ዝጥዕመና ረቡዕ እውን ቀብርለና ካብ ሰዓት 9 ጀሚሩ ናይ ንግሆ ኣብ ቤተ ክርስቲያንና ፅባሕ እንድሕር ፅባሕን ፀሎተ ፍትሓት ኣሎሞ ዝጥዕመና መፂና ነብሶም ይምሓር ሕዙናን ይናዝዝ ክንብል እቶም ስራሕ ዘይጥዕመና ድማ ኣብ ዘለናዮ ኮይና እግዚኣብሔር ነብሶም ይምሓር ክንብል ንኩልና ናይ ፅባሕ ሰባት ግበረና ነቶም ዝዓረፉ ድማ እግዚኣብሔር ናይ ነብሲ ዕረፍቲ ይሃቦም ኣብ ሓዘን ንዘለዉ ድማ እግዚኣብሔር ምፅንና ይሃበልና ኣቦና ኣቦይ ቆምስ ብፀሎት ሕፀውልና ኣጋጣሚ እታ መፅሓፍ ምሳየላን ዲያቆን ካብ ቤተ መቅደስ ተውፂኻሎም እታ መፅሓፍ ቅዳሴ እውን ነቦና ካብ እንተ ሰላም ኣብፂሖም ዝተበቁ ብፀሎት ክዓፅውልና ናብ ኣቦና ስለኩሉ እግዚኣብሔር ምስጋና ይብፅሓዮ ኩልኩም ድማ ዘመን ኣገልግሎትኩም ይባርኽ በስመ አብ ወወልድ ወመንፈስ ቅዱስ አሐዱ አምላክ ከም በሓድሽ ኩሉ ንዝሕዝ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ምእንቲ ሰላም እዛ ሓንትን ልዕሊ ኩሉ ዝኾነትን ቅድስቲ ቤተ ክርስቲያን ንልምን ኣሎና ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ ኦ ንኩሉ እትሕዝ እግዚኣብሔር ንልምነካ ንማልደካን ኣለና ኦ ንጉስ ሰላም ሰላም ሃበና ኩሉ ሂብካና ኢኻ እሞ ኦ እግዚኣብሔር ኣጥርየና ፀጋኻ እውን ኣብስሰልና ብዘይካኻ እንፈልጦ ባዕዲ ኣምላኽ የብልናን ቅዱስ ስምካ ንሰምን ንፅውዕን ኣሎና ኣብ ሰማያት ዘለኻ ንስኻ ሰላምካ ኣብ ልዕሊ ነፍሲ ኩልና ኣሕድር ኣብዚ ዓለም እዚ ንምንባርና እውን ብሰላም ሓሉ ኦ ጎይታን ኣምላኽናን ሰላም ሃበና ኦ ጎይታ ኣምላኽና ሰላም ሃበና ክርስቶስ ንጉስና ይቕረበለልና ንመፍቀሪት እግዚኣብሔር ሃገርና ኤርትራ እውን ብቅዱስ ስምካ ሰላም ሃባ ንንነብረላ ዘለና ሃገር እውን ሰላም ሃባ ኣብ ምእታውናን ምውፃእናን ንዘለዉ ጎራብትናን እውን ብሰላም ሓልዎም ብህዱእን ብቕኑዕን ህይወት ክንነብርን ብኩሉ ሰናይ ኣምልኾ ድማ ንዓኻን እግዚኣብሔር ብምፍራሕ ብሕያውነት ክንርከብን ብክርስቶስ ምስኡን ምስ መንፈስ ቅዱስን ምስጋናን ፅንዓትን ብኡን ዘለካ ሎምን ኩሉ ሰዓን
ንዘለዓለም ዓለም ኣሜን። እግዚኣብሔር ኣምላኽ ሒዝናዮ ዘለና ጾም ብረድኤቱ ጀሚርናዮ ዘለና ብሩኽ ጾም 40 ነፍስና እትድሕነሉ ስጋና ዝቕደሰሉ ካብ ቤት ዝወፁ ውሉድና ደቂ ኣዳም ናብ ቤቶ ናብ ሕቑፉ እግዚኣብሔርን ሕቑፉ ወለዶምን ዝምለስሉ ዝዓረፉ ኦርቶዶክሳውያን ኣብ ሕቑፉ እግዚኣብሔር ንዘለዓለም ብምሕረት እግዚኣብሔር ዝዓርፍሉ ሕዙናት ዝናዘዝሉ እሱራት ዝፍትሕሉ ምሩኻት ዝምለስሉ ሕሙማት ዝፈወስሉ ናይ በረኸት ጾም ይግበረልና ብቑዓት ይግበረና ብምስጋና ከምዚ ኢልና ክንጽልብ ሰማያት ትነብር ኣቦና ናን ዝበደሉና በደሎም ከም ዝሃደግናሎም በደልና ንዕበሳና እንደገልና ካብ ክፉእ ኣድሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን። ኦዝት የማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕናኸ ድንግል ኢኺ ብስጋኸ እውን ድንግል ኢኺ ኣደይ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ከዓ ንስ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ፍቅሪ እግዚኣብሔር ኣቦ ጸጋ ሓደ ወዱ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ሕብረትን ውህበታት ናይ መንፈስ ቅዱስ ምሳኻትኩም ይኹን። ሰላም እተው አሜን። ኩልና ብርክልቲ ኣሜን። ኣጀሚሩ ዘፈጸመና ኣምላኽና ክብሪ ምስጋና ንዑ ይኹኖ። ብሩኽ ለይቲ ይግበረልና። ሰላም አሜን። ቃል ሕይወት ይስማዕና ኩልኩም ደሓን ሕደሩ።